سنجل مرقوتك تسارر كمدر والماء أو تكون السامع إلى እግዚአብሔር ገባሪ በለትስ መከረ تصور በባህልከ ዘትነብር ተፈረ ወንዝ አንስ መሰረተ ጻን ከመረ ሰግለ መለኮትከ ገባሪ መላእክት በተደሞ ምስሊሆም ሰባቱ ዘነቢ በአልሞ እግዚአብሔር ኃይሌ ወደ አዳሚ ነፍሴ በተሰጥሞ ድካሜ ትጾ በወሪትከ ወለሊየ ተማሞ ከመወላዲቱ ለወልድ ተሰወር ድካሞ ሰግለ መለኮትከ ባይል አልሞ እንበለ ድምጽ ዘጠባያማይ አምሳይከ ማህበ ኢምንት አንቀጽ እግዚአብሔር ፈታሒ ዘየታደሉ ነገር ፍትሕ ሊተ እግዚኦ እምነእኩያ ናቢያት ወተበቀን በቀሊየ በጉሩም ተክሳት ሰግል ለመለኮትከ ፈጣሪ እሳት ውይ ንበለ እሳት ካልእ ውስተ ከርሰ ቆሪር ቀላይ እግዚአብሔር እሳት ተተአከብ በማይ አዳም ግብርከ እግዚኦ በሁሉ ሰናይ ባህልዮት ይደመም ወይትፈሳህ ግብርከ ነላይ ሰግል ለመለኮትከ ዘፈጠቀ ቀላሚ ሰማይ አርያም ውአ
وبهذه المسطر يتترجمي እግዚአብሔር ሁሉ ወጣሪ ፍጥረታት በዛሚ ሰዓት ፈቆረተከ የሚና ነገረ ምስጢር ቋሚ ይካል ለአፌ ባህሪከ ይስሚ ሰድ ለመለኮትከ በራእይ ወቅት ለተፈጥሮ ብርሃነ ይኩን ዘትቤ ወይስ ማይሩ እግዚአብሔር ብከ እስከነ ማላእክት ገረሩ ዲያብሎስ ወድቀ አሚያ መላዌ ከማይደሩ መንገለ ሐሳብ ሙከ ወረደ እንክብሩ ሰድ ለመለኮትከ ተፈጠርከ ነፋስ ወበቱ ረሰይከ ጠበያ ፍጥረት ቅዱስ እግዚአብሔር ምዕረ ካይሮ ስልሰ አስተፍስ ውስተ አፉየ መዓዛ ሕይወት አዲሰ እማመስጋው ነፍስ ዘይከውን ፈውሰ ተአምሮ መንገድ ዘገበ እግዚእነ አምላክነ ወመድኃኒነ ኢየሱስ ክርስቶስ ሳህሉ ወገሮቲ አሉ ምስለ ኩልነ ህዝበ ክርስቲያን ዓለም ዓለም አሜን። ወገነቲ ዘክ ወከመሆ ኒቆዲሞስ ወዮሴፍ ወአርማትያስ ሀሮዮሙ ወሰይሞሙ ለእስጢፋኖስ ወለገማልያ ቅዱስ ሊቀ ላዕሌዮሙ ወኮኑ እለ ዲያቆናት ይልአኮ በአርድእት ወእስጢፋኖስ ይሰብክ ምስሌሆሙ በወንጌለ እግዚእነ ኢየሱስ ክርስቶስ ወይጸውዕ ሰብአ ውስተ ሃይማኖት ወከማሁ ኒቆዲሞስ ወዮሴፍ ወአርማትያስ ወኮኑ ኒቆዲሞስ ወቆሎጳ ወገማልያ አቡሁ ወእስጢፋኖስ አው ወዮሴፍ እስተዘ አርማትያስ ፍቁሩ ውእቱ ጲላጦስ ወገነቲ ዘተቀብረ ውስተቱ ስጋሁ ለእግዚእነ ኢየሱስ ክርስቶስ በኖቱ ለዮሴፍ ወልደ ፊንሃስ ወልደ አሃው አቡሁ ለዮሴፍ ዘአርማትያስ ወዮሐንስ ወልደ ፊንሃስ ብእሲ እምሰብአ ኢየሩሳሌም ውእቱ ወአሜሐሰ ይሃድሩ ሀገረ አርማትያስ ምስለ ዮሴፍ ወልደ አሃው አቡሁ ወእጾሂ ዘተሰቅለ ላዕሌሁ እግዚእነ ኢየሱስ ክርስቶስ ወውእቱ ዕፅ ዘኮነ ዘይጸውሮ ወቱ ለጣዖተ ኪዳን ወሰብአ አውረዶ ስጋሁ ለእግዚእነ ኢየሱስ ክርስቶስ ምን መጠው አይሁድ ውስተ መካኑ ወምንሂ ዘይወዲዮ ውስተ አፈ መቃብር ወውእቱ እብን ዘአንቃ ለእስራኤል ማይ እንዘሃለው ውስተ ገዳም ወኒቆዲሞስሰ ማእምረ ሕግ በኢየሩሳሌም ወቆሎጳ ይተረጉም መጻሕፍተ ወይሃድር ብሔረ ገሞዋስ ዘኮነ ድልዋን እሉ ይኩኑ አርዳኢሁ ወእግዚእነ እስመ ዮሴፍ ዘአርማትያስ ዘገነዞ ስጋሁ ለእግዚእነ ኢየሱስ ክርስቶስ ወወደዮ ውስተ መቃብር ተስኢሎ እምጲላጦስ ወኒቆዲሞስ አምፃ ፈኖ ማህቢሁ ወቆሎጳ ወተርፎ ውእቱ ቤቱ ወእስጢፋኖስሰ ወልደ ገማልያ ንጹሕ ሶበ አቀበ ሃይማኖቱ ወፀውዐ ሰብአ ውስተ ሃይማኖት ወሰልበዎ አይሁድ በአይባን ውስተ ኢየሩሳሌም እስመ መጥወ ነፍሶ ለሞት ወበትዕግሥቱ ኩነኔ ኮነ ድልዎ ይነጽሮ ለእግዚእነ ኢየሱስ ክርስቶስ እንዘይነብር በየማነ አቡሁ ወስብሐቲሁ ውስተ ሰማያት እስመ አነ ወገርዎ አይሁድ ቁስል ከሰተለቱ ሚስጥራተ ዘውእቱ ጽሑፍ በመጽሐፈ ሚስጥራት ዘይሰመይ ሞዛር ዘበትርጓሙ ክርታስ ወዘይሰመይ ዝንቱ ቅዱስ እስጢፋኖስ ሊቀ ጳጳስ ሊቀ ላዕለ ኩሉ ዲያቆናት ወተወክፈ ሕማመ እምክርስቶስ በቀዳሚ ኩሉ ሰማዕት ወዝንቱ ንጹሕ እስጢፋኖስ አሐዱ ረድእ እምሰብአ ክልኤቱ አርድእት ዘይብልዎ ኮክ ወርእዮ ለእግዚእ ኢየሱስ ክርስቶስ ሶበ ተንሥአ እሙታን ወዝንቱ እስጢፋኖስ ምስለ ኮክ አርዳኢሁ ለዮሐንስ እምቅድመ ይኩኑ አርዳኢሁ ለእግዚእነ ኢየሱስ ክርስቶስ ወኩሉ ክልኤቱ አርዳእ እምንቱ ወአኮነኖሙ ዮሐንስ ሀበ እግዚእነ ኢየሱስ ክርስቶስ እንዘይብል አንተኖአ ዘትመጽእ ወበካልአ ንሴፎ ዘይቤሎሙ እግዚእ ኢየሱስ ክርስቶስ ሁሩ ሀበ ዮሐንስ ወንግሮ ኩሎ ዘርኢኩሙ እስመ ዕውራን ይርአዩ ወለለምጽ ይነጽኡ ወለአንካሳን ይሐውሩ ወሙታን ይትነሱ ወሰበኮነ እስጢፋኖስ ሰማዕተ ነሱ አርዳእት ስጋሁ ወቀበርዎ ውስተ መቃብር አብርሃም ይስሐቅ ወያዕቆብ አበው ንጹሐን
وأنز بثو أديت وستا بحاولت زمسا حبيبو وستا وهو بطرس عن سجى كمريول بهروبي وسبك بوستا وهلو مسلمون يوحنس وصنايا من بركنات وهي في النور لمارقس أحدو مسواو كليتو أديت وستا بهر جبس ولا أحدو رد وستا بهر سوريا ووضعو أصدقو كليتو حواريات وسبا كليتو أديت وستا كلو أطناف المدر وسبقو واستعذاب ومتعوه ومولادهم واستعيمانات رتقتل وعمنون باسم يسوس كريستوس وإنزا تدمر مثلهم باولس وصحافة وانجيلا وبطرسي صحافة كلا وانجيلا وماتيوس وبفلو صحافة وانجيلا ويوحنسي كما هم صحافة وانجيلا وبطرس وهلو وانجيلو لماركوس وسميعه باسم وباولس وهابه وانجيلو للوقاس وسميه باسم ماتيوس ويوحنس وهابه وانجيلومو لمني وسميوه باسم زياهو وسوى بزها انك هيمانوت لعيلة إذا هواريات نصوها أطمقوم الأحزاب زروقان ذو قربان اسم آب وولد ومنفس قدوس وصاحلو ومهرطو يحالو مثل كلنا إذن كريستيان لعلم علم أمين
Yeah.
ፈውስ በማለተከ ተነሳነ ወአብያነ ወኮን እግዚኦ አምላክነ ስብሐት ለአብ ወወልድ ወመንፈስ ቅዱስ እንግዲህ ማለም የዜና ወዘል በዓለም ወላለም ወደ ትውልደ ትውልድ ዘያልቅ ለዓለም ጌታ እስራኤል ሆይ ቅዱስ ካህን ሊቀ ካህናት ወልደ ወሩቀ ሳቴ ብርሃን ስልጣን ተዋህቦሙ ለአቡነ ሐዋርያት ወአቡነ ዲያቆናት እዶ አነስተር በሕፃናት ኩሉ ሙሳነ ወሕፃነ ወጥቤ ራቅማ ሁሉ ቅዱስ እግዚኦ መሐረነ ክርስቶስ ነው ለዛዱ ጸሎነ አብየ ቀሲስ መሰረት ቅዱስ ዓለም ይማሉ ዘይመሲበንኩ የሽን የሽኩ ድሯንም ዘንቸ ማርያም ልቃቶች ተግዜ ጸሎተ ንስሐ በነብሰ ስለተፈታ ሲገዱ በስመ አብ ወወልድ ወመንፈስ ቅዱስ አሐዱ አምላክ ጸሎተ ንስሐ ወጎይታ አቡነ ወጎይታ ሁሉ ዓለም ተሐስከ እግዚአብሔር አቁስል ነፍስና ምስጋናን መንፈስናን ፍሩስ ንስሐታ በአብ ሓደ ወድኻን ወጎይታናን አምላኽናን መድኃኒናን ኢየሱስ ክርስቶስ ነበና ጴጥሮስ ንስሐኻ ተውሒድኻ ኣብ ርእሲ እዛ ከውሒ እዚኣን ቤተ ክርስቲያነ ካህንፃየ ናይ ሲኦል ኣብ ደገታትን ኣጋንንትን ከተውዋን ከናወፅዋን ኣይክልል እዮም መፍትሒ መንግስተ ሰማያት ንዓኻ ክበካ እየ ኣብ ምድሪ ዝኣሰርካዮ ኣብ ሰማይ ተኣስረ ክኸውን እዩ ኣብ ምድሪ ዝበላሕካዮ ድማ ኣብ ሰማይ ተረፈ ክኸውን እዩ ዝበልካዮ ንስማዕኻ ሰውነትና ንስተንባረካ ኩሎም በብስሞም ብቓል መንፈስ ቅዱስን ዝተፈርሐን ናፃ ዝወፀን ዝኾኑ ሓጥረት በደለኛን
بزغنكم بأي مقال باريخهم بهلتة زي هلتة تمدلوا بيتا لازم أقل تقع أبناتين أحواتين أحاتين أصنيقا حلوة وانت محسنة منكم مقال حدثنا بدلنا نزغنكم عين الفت باريخهم تحمل بأسل السدس أول السدس تبدل الناس أبرزن يخونوا حتى بدلنا نزغنكم بأي مقال باريخهم بهلتة زي هلتة تبدلوا محارب عاد بزح مريض مذكر سبت خنكا جاجر أملاحنا نعي على حاجات ترحب نعي سبوتنا نستمع ذكر نستحقهم تقبل نعي زل آدم يقول برهن كونا برهن لهم ويتا كل حاجاتهم حدا كله استغال هو مرقص الغامو جاجر أملاحنا بعد بزح محرد معادك ترحبه محردك زلزلت أدقنا عين باريخ حاجاتي سريالي نقول لهم سبوتنا نستمع ذكر كابدلين كامرقونا حنا ويتا بتزاربات مصرفا ونحاسبات كلنا عقاب تبدلناك حدقلنا سريلنا نحسيلنا بغابلنا تأيور أملاحنا نسخال هو وقصر الغامو وبيتا تفتحنا الناس أطلصنا نقبلنا نقول إطلقاء حيوم حدثنا نصغنكون عين أكبر تحني وبيتا نرس لكبا قاس بسوء أباب يترس بالقرون نبسوء أباب أولس بالقرون وأملاحنا نوزح عملاتنا نوزح زماناتنا بسكن بسلام حلوه وبيتا ننقري أملاح حلوه ذكروه بسكن بسلام حلوه صورة صلاحية كذبنا على حلوه وبيتا نلقان يبيش القصار كساوستن كسبياقناتنا أنا بلسيسن أملوتن مزبران لناكدين منقصاتن وقان طوارا مزيدن زخار عصوبتن أنسلم على قوتنا حساناتن أزاقت سبيل كرسيان كقويمهم نزلوا كل من فقات القرب لما تخصص عيون وبيتا هنا حيوانات سنعم نزموتو أبداتنا نحواتنا ذكرهم نفسهم أبراهام ساق يعقوب أكبر عناوي كان كله بدل مركبا كان حدث كان حسكات من حال موجز أحنا بالحدث بالقسمة نس كحالنا الأول حيوانات نس كان نسمار أحنا وبيتا ولكن حيل اللي بنصو علينا عمران عملنا كل ساعة كارتنا معنا كل كل سيطان كارتي ساعة نزل على بسيونا وضعت كورنا وبيتا فقال كان دليلان كل ساعة نزل عملنا سمنا وكل ساعة سمعتنا أمام سمعت أبد عليه وصحابنا وبيتانا يسوع كرسول مسلم مسلم كرسول مسكنا سلطان بكون زلكان لما كل ساعة نزل على آدم أمين كداس يدور أكل كمان دعوات الناس مريض مرنا نقول أول سمعت
وبارك بيدك وقدس وعيك واعط منفسك من ترسل من نزل تحتك وتحت لك ومبروك من صلاه اسمك اول القدس يزينوا ذنب والعلم علم من مداس واخذك وبلسانك ما غير عنك حيل ولك ورهان عليك ذات القصه املاكنا نروك بالقران اجل واستبدل ولنا مستدامت والابهات والسلسله والاليات بلغ الكرمل سولنا بعض الحياه سيد الكرمل في مدرس
كما هو كما أو قربان لا تقول كذا على اسم القدوس ويكون هذا يوم يبدا سنه بس عالم بس عالم زي ما تقول ولا عالم آمين ورزق أملاكنا ذا أمان فينا ذهبنا ستوبان أما صور كما كانت لله وبارك لنا وإن كما هو رسول زمت وإن ذنبنا كنت وإذ يمني بارك وقدس وأنصه يكون له وزن السنة وسلام وكل سيحة ومسجنة هو لنفس قدس وملأ وإن تسيت وهاتته لربنا ولفوز ولكنا نفس قدس إذ ينهد الفن والعالم عالم آمين نسر الله وبركة الليلة دمك القرآن تبهمنا آمين آمين روح آمين أمان كل عالم أملاك آمين والمعزة والدمار تسند لنا تذكرنا عليك أثبت لك الكافر كبارك نسلك كمان كبارك جمعك الكافر مبارك الكافر مبارك الكافر
كل واحد يدرو بسلام كما يمهرنا مسائل كلامات أسرات أقل تذكار ذوز وزهدات ذوز تكهر للي فبريابو الوم ذهبوا يتوقف صوتهم لسمات من تستيسكوا ذلك كل قرارك سلطان واتو بأغير أملاكنا لا يعبو ኢየሱስ ክርስቶስ
ወልድ ዋህድ እግዚእነ ዘበተከሙነ ለኩሎ ማእሰረ ኃጣውእ በሕማማቲከ ወኃይቶ ወመድኃኒት ዘለማከ ወዘተጻፈ ቅዱሳን መላእክት ዘጻሕፉ ወሲበለሙ ስመ ቅዱስ ዘላነጉ ኃጢአት ታደግለሙ አንተ እግዚኦ ይእዜሰ ሰበከ ክህነተ ላዕካን ከንጹሐን ለገብር ክብረ ክህነት ኩለት ቤተክርስቲያን ከቅዱስ ቀበሌ ኃጢአት ወስሩ ወይቶ ኩሎ ማእሰረ አመፃ ወይዘን ካይበለ ስልወና ሐሰስወና ሪከኦም ቀረጽ በእንተሎ አቅሙቲ ከሃይማኖት ቃሉ ወአብዮአቲ ወበእንተ ያነ አነገብር ከድኩም ወበእንተ ላድኑ አስገቡ ቅድመ ምስራቅ ቅዱስ ይለነ ሁነተ መረከ በድኩም ኩሎ ማእሰረ ኃጣውኢነ لما أخذنا لك يوم أمر أو زمن أمر أو مسؤول أو مكين أو مكبير أو تناقره أو ناس بس ما تتأمر كابولا سر وهي وذكر يقال وهي أمر سبونا في أسرة عطابنا باركنا وكتسنا وأكثرنا وأنصحنا ورسلنا وتانا وقصانا ولا كل حزب كوتهم ومن أنا بروح تسمك أبو من هذا كان وهي ما أنت دينا وأملاكنا ولا من يسوع كريستوس ولا كان في سؤال كورن أول እግዚአብሔር ምሕረቱ ሀዘን ገብረና ምንድን ሀዘነት ስለሆንኩም ሰላም ምን አለና ናቱነት በንሰክን ህሉ ወርደና ምን ሃይማኖት ምን አለና እግዚአብሔር በተንዳ በህብረት መንፈስ ቅዱስ ህሉና ምን ማህበርና ምን አለና እግዚአብሔር ሁሉ መከራን አብስም ታይገስን ጽናት እንግበና ምን ታይገስን ነፍሳን ምን አለና እግዚአብሔር ሙሶም ወስረና ምን ተቅዱሳን ነቢያት ምን አለና ሰላም ከንተስመሩ ወይናም ከነስመሩ እግዚአብሔር ምን ተዘበና እግሎም ከፍለና ምን ተላካን ሐዋርያት ምን አለና ለትራዞም ሰናትነት ግብጽን እግዚአብሔር ገበና ምን ተቅዱሳን ሰማያት ምን አለና በለሶል በና ለሃይማኖት ጋር ጊዜ ብትለን ተቃናውን በለክሲያና ለከታን ሳተም የም እግዚአብሔር ነው ይዘበና አዞም ግበና መደረሰ ሊቃነ ጳጳሳት አባ ጴጥሮስ ወሱል ጳጳስ አባ ጳውሎስ ምን አለና እግዚአብሔር ላይ ከነሰታ ከዋቶም ጋር ሐለት ጋር ፍራውትን ሳንፈጽም ታውቆ ታማምት ማቀበል ተከሳውስ ምን አለና እግዚአብሔር ፍጹም ቅድስና ተቆ በንጽህና ተቆርቡን ጻማም ፎረም ክስከት መንዚያ ቆላል ምን አለና እግዚአብሔር ለየት ነው ፍጹም ነው ከጋር ከቆመ ከራታት ዲያቆናትን አርበት መጻሕፍትን መዘምራን ምን አለና እግዚአብሔር ለማለም ሰምተ አልሰጋም ቅዱስ አብልበን ከድርን ጻመን ተቀበልን መንተ መገለጣትን ረዳይ ዘይብለን ምን አለና እግዚአብሔር አህሊ ተገለና ወበም እግዚአብሔር ሁለትና ወልድም ሆኑ ጻማምት ማቀበል መንዘናግን ምን አለና እግዚአብሔር አስተረክሶም ከሆነ ምን ተረክሶ ሰባን ምን አለና ለነሰና ወይንም ከሉ እግዚአብሔር ፍጹም ሃይማኖት ከሆነ ምን ተዛውያን ምእመናን ምን አለና እግዚአብሔር ሰላማትን ኃጢአት ምስስራይ ናይካላይ ለደትም ከከቦ ማህተም ስላሴ ከሐትም ምን ተሐደሰ አመንት ምን አለና እግዚአብሔር ራምና ናይ ሙዝህ ነው እግዚአብሔር ራሙ ወሉ ሰላም ከቦ ምን መከራ አምላክ መራ ሀገና ምን አለና እግዚአብሔር ፍራት ከቦ ምን ተመቃነት ሰበስልጣን ምን አለና እግዚአብሔር ለነፈከቱ ተመሰለ ጀንት ሊዮትና ወዲሙ ሐሌሉን ከሐስሉን እንጦላ ዓለም ምን አለና እግዚአብሔር መቀደም ወርቃውን አመዘሪው ካብ ሰላም ወዞም ምን ባህርን ቢየስስ ነው ሰባን ምን አለና እግዚአብሔር ምንድነና ኤሎት ሲሳይቆ እንዲት ሚያትን ጽዋት ምን አለና እግዚአብሔር በስሙ ቀረባቆ ምን ተብዝናትን ጉያትን ምን አለና እግዚአብሔር ከማሰቆም ከፈመን ሱራት ምን አለና እግዚአብሔር ለናፋገርም ኮሶም እንተመሩባት ምን አለና እግዚአብሔር ተንከስም ቆይ ትምርትን ገባው ኮሶም ዋጋ ሳቆም ከፍሎም እንዴት ተሰምቶ ሰባት ምን አለና እግዚአብሔር ወጥቶ ከኮሶም ምሕረቱን ተቆም ከለቆሎም እንተህማማት ትብያትን ምን አለና እግዚአብሔር ናይረቱ ወጣቆም እንተዳዋ ቅዱስ ቤተ ክርስቲያን ስሞቱ ሰባት ምን አለና
እግዚአብሔር በዘረፈ ሐሰበሃ ቁጥሩና ምህረት ተመሊሱ ፍጹም ተኸዋ ምን ትዝበጠሉ አባታና አህዋትና አህና እንለምናለና እግዚአብሔር ዝናብ አምጥቶ ስፍራ ዘነ ምን ዝናብ እንለምናለና እግዚአብሔርና አምላክ ታወሰነ ማዓሙን በል ምን ማያዛ አምላክ እንለምናለና እግዚአብሔር ለምድር ዝራ ዝነሰት ዝራዝራ ምን ምድር ሁሉና በሶለት እንለምናለን መንፈሰላም ተሰነና እንለምናለና አባር መንፈስ ቅዱስ ተሰለ ቢናም ዘቆና ፊ ብዙሙት መካ መሰረት ነቢያት ተማሪነን ሶልና ሰሚያው እግዚአብሔር ከሪና ብለምን ነው
ያፈቅሮ ለግዚእነ አምላክነ ወመድኃኒነ ኢየሱስ ክርስቶስ ወዘየአምር ልደቶ ተንፈራዳዳ ዘገመ ይገበል ጳውሎስ ዘለይኩን መልእክተ ሮሜ ምዕራፍ 7 ከ1 እስከ 10 መልእክተ ጳውሎስ ናብ ሰብ ሮሜ ምዕራፍ 7 ካብ 1 እስከ 10 ካብ ሕጊ ሙሴ ሓራም ምዃን ወይ ኣሕዋተይ ነቶም ሕጊ ዝፈልጡ እየ ዝዛረብ ዘለኹ። ሕጊ ንሰብ ዝመልኮ ብሂወቱ ክሳዕ ዘሎ ጥራይ ምዃኑ ኣይትፈልጡን ኢኹም። ሰበይቲ ሰብኣያ ብሂወቱ ክሳዕ ዘሎ ብሕጊ ምስኡ እስርት እያ። ሰብኣያ እንተሞተ ግና ካብቲ ሕጊ ሰብኣያ ፍትሕቲ እያ። እምበር ሰብኣያ ብሂወት ከሎ ንኻልእ ሰብኣይ እንተኾነ ዘማዊት እያ ትበሃል። ሰብኣያ እንተሞተ ግና ካብ ሕጊ ሓራ ወፂኣ እያ እሞ ንኻልእ ሰብኣይ እንተተመርዓወት ዘማዊት ኣይኮነትን። ስለዚ ንኣምላኽ ፍረ ምእንቲ ክንፈሪ ንስኻትኩም እውን ኣሕዋተይ ንኻልእ ማለት ነቲ ካብ ምውታት ዝተንስእ ምእንቲ ክትኮኑ ብስጋ ክርስቶስ ካብ ሕጊ ሙሴ ሓራ ወፂኩም ኢኹም። ኣብቲ ብስጋ እንነብረሉ ዝነበርና ግዜ ንሞት ዝኸውን ፍረ ክፈሪ ብሕጊ ተለዓዒሉ ኣብ ስጋና ትምኒት ሓጢኣት ይዓይ ነበረ። ሕጂ ግና ብኣረጊት ናይ ጽሑፍ ሕጊ ኣነባብራ ክንክተል ዘይኮነስ ብሓድሽ መንፈስ ህይወት ክነገልግል ካብቲ ኣሲሩና ዝነበረ ሕጊ ሞትና ካብኡ ተፈታሕና። እንታይ ደኣ ክንብል ኢና? እቲ ሕጊ ዶ ሓጢኣት እዩ ያ ኣይባሉን። ብዘይ ሕጊና ንሓጢኣት ኣይምፈለጥኩዎን ነይረ። ሕጊ ዘይገንዘብካ ኣይትመነ እንተዘይብል ንትምኒት ኣይምፈለጥኩዎን ነይረ። ሓጢኣት ብዘይ ሕጊ ሞት እዩ። ሓጢኣት ግና ነቲ ትእዛዝ ምክንያት ብምግባር ክፉእ ትምኒት ዘበለ ኣለዓለለይ። ቀደም ብዘይ ሕጊ ኣነ ሕያው ነበርኩ፣ ትእዛዝ ምስ መፀ ግና ሓጢኣት ሕያው ኮነ፣ ኣነ ከዓ ሞትኩ። እቲ ህይወት ከምፅእ ዝተዋህበ ትእዛዝ ንኣይ ሞት ኮነኒ። ከመይ ሓጢኣት ምክንያት ረኺቡ ብትእዛዝ ኣስሓተኒ፣ ብኡ እውን ቀተለኒ እምበር እቲ ሕጊ ቅዱስ እዩ፣ እቲ ትእዛዝ እውን ቅዱስን ጻድቕን ሰናይ እዩ። በረከታ ወቅቱ ዘወረደ
ኢየሱስ ክርስቶስ ሐዋርያውን አገልጋሎን ሐዋርያት ቅዱስ ዮሐንስ ጻፎ ወረዚ ጸሎቱን ወረኸቱ ምስኩና ዘክርስቲያን ነው። ቀዳማይ ወረት ዮሐንስ ምዕራፍ 4 ከፍቅሪ 18 ክሳብ መፈጸምታ እታ ፈጽምቲ ፍቅሪ ንፍርሃት ኣውፅያት ድርያዳ እምበር ኣፍታ ፍቅሪስ ፍርሃት የልዎን ፍርሃት ምስ መቕፃዕቲ ዝተተሓሓዘ ስለዝኾነት ከዓ እቲ ዝፈርህ ፍቅሪ ፍጹም ኣይኮነን ብፍቅሪ ፍጹም ኣይኮነን። ኣምላኽ ቅድም ስለ ዘፍቀረና ንሕና እውን ነፍቅር ኢና። ነቲ ዝረኣዮ ሓዊ ዘየፍቅሮስ ነቲ ዘይረኣዮ ኣምላኽ ከፍቅሮ ኣይከኣሎን እዩ እሞ ንሓውና ፀልአን ኣምላኽ ኣፍቅሮ እየ ዝብል ዘሎ ንሱ ሓሳብ እዩ። እቲ ኣብኡ ዝተቐበልናዮ ትእዛዝ እቲ ንኣምላኽ ዘፍቅሮ ንሓው ድማ የፍቅሮ ዝብል እዩ። ኣድሞ ኣሕዋተይ ዓለምን ክፈተና ሓላፊ እሞ ነዚ ዓለምን ኣብዚ ዓለም ዘሎ ኣይፍትውዎ። ሐዋርያት ምዕራፍ 5 ከፍቅሪ 14 ጋፍፃነ እንተኾነ ሓደ ገማልያል ዝስሙ ፈሪሳዊ መምህር ሕጊ ብኩሉ ህዝቢ እውን ክቡር ሐዋርያት ሓንሳብ ኣብ ሓደ ከስንሕዎም ኣዘዘ። ከምዚ ድማ በሎም ኣቶም ሰብኣ እስራኤል ብዛዕባ እዚ ኣብዞም ሰባት እዚኣቶም ክትገብርዎ እትሓስቡ ዘለኹም ነገር ተጠንቀቑ። ቅድሚ እዘን መዓልታት እዚኣተን እውን ቴዎድያስ ኣነ ዓብየ እየ ኢሉ ተንስአ 400 ዝኣኽሉ ሰባት ከዓ ሰዓብዎ። እንተኾነ እሱ ተቐትለ እቶም ተሰብዓቱ ከዓ ኩሎም ተበቲኖም ተፍኡ። ብድሕሪኡ ከዓ ንግዜ እቲ ህዝቢ ዝተፃሕፈሉ ዘመን ይሁዳ በዓል ገሊላ ተንስአ። ብዙሕ ህዝቢ ከዓ ኣስደዐ። ንሱ ጠፊኡ እቶም ዝሰዓብዎ ዝበሉ ኩሎም ድማ ተዘርቡ። ሕዚ ከዓ እነግረኩም ኣለኹ ነዞም ሰባት እዚኣቶም ሕደግዎም ኣይትተንክፍዎም። እዚ ምኽሪ እዝን እዚ እዝን ናይ ሰብ እንተኮይኑ ፈርስ እዩ። ናይ ኣምላኽ እንተ ደኣ ኮይኑ ግና ነዞም ሰባት እዚኣቶም ተንክፍዎም ኣይትኽእሉን ኢኹም። ምስ ኣምላኽ ምበኣስ ከይኮነኩም ነቲ ምኽሩ ተቐበልዎ። ንሐዋርያት ፀዊዖም ገረፍዎም። ስም ኢየሱስ ከይዛረቡ ኣዚዞም ከዓ ሓደግዎም። ንሳቶም ግና ምንቲ ስሙ ውርደት ንምቕባል ብቑዓት ኮይኖም ስለዝተረኽቡ ካብቲ መጋባእያ እናተሓጐሱ ወፁ። መዓልቲ መዓልቲ ኣብ ቤት መቕደስን ገዛ ገዛን እናዞሩ ኢየሱስ መሲሕ ከም ዝኾነ ከየብኮሩ የበስሩ ነበሩ።
አምላክና አንተ ውእቱ ለሐዋርያት ቅዱሳን ዘከሰትከ በምስጢረ ስብሐተ ወንጌልከ መሲሕከ ወወሀብኮሙ አብይ ሀብተ እንተ አልባቲ እንተ ይእዜም ጸጋከ ወፈኖከሙ ምስብኩ ለኩሉ አጽናፈ ዓለም ለጸጋከ ዘይታወቅ ማረከከ ወንህነኒ እግዚኦ ነስእለከ ወናስተውቃከ ከመ ትረስየነ ድልዋነ ለውስተ ለመፈዘውን ሁርበትና በሆነት ልባሰው መስተጎነ በኩል ጊዜ نتمثل في أمونتنا وحكم ونكون كهلا مسلمهم بوسط أمر فسناي وكبار بيت كريستيان كقدس انتصار وكاب أنتهم وبارك لا إله باق أمرتك وأرضها لذاتي أصدوتك أنت تكفى بإيمانك قدوس بإيسوس كريستوس زوجت لك في حكم قدوس سبحانه وإذن وزفن والعالم عالم آمين እግዚአብሔር አምላክና መስዋዕት አባና አብርሃም ንተቀበልካ ኣብ ጉንድኡ ይስሐቅ ወዱ በያዕቆብ በቢዓዳድኻ ዘውረድካ ብቆይታ ከምኡ መስዋዕትና ንዛ መዓዛ ዕጣንና ንትቐበል ኣብ ጉንድኡ ድማ ብዝእስሃልካን ምሕረትካን ካብ ላዕሊ ዝኣኽልና ካብ ኩሉ ጽዮን ጨና ኃጢአትና ንጹሐን ክንከውን ግበረና ኦ ቀርሰብ ኣብ ቅድሚና ንጽህናኻ ምስጋና ከነገልግለካ ዝበቕዓና ግበረና ብኩሉ ዘበን ህይወትና ብሓቂ ወንጽህና ኮይና ብደስታን ብሓጎስን ከነገልግለካ ኣብቅዓና ምስኡለ ጸሎት የተሳለነ ሰላም ለኩልኩሙ መንፈስከ ርስቲ ዝኾነት ሓንቲ ቤተ ክርስቲያን ዘከራ ድሕነት እንልሙነኪ ክብሪ ዝተመልአት ቅድስቲ ኩሉ ግዜ ድንግል ዝኾንክ ወላዲተ ኣምላክ ኣደ ክርስቶስ ደስ ይበልኪ ሓጢአትና ጸሎትና ናብ ላዕሊ ፍቁር ወድኺ ኣዕርግልና ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላክና ተወለድና ደስ ይበልኪ ድንግል ነሳትና ምሕረት ትገብረና ሓጢአትና ንሓድገና ናብ ጎይታና ለመደና ድንግል ማርያም ቅድስት ንጽሕትን ወላዲተ ኣምላክ ደስ ይበልኪ ብሓቂ ወንድ ደቂ ሰብ ትልምኒ ሓጢአትና ንሓድገልና ናብ ክርስቶስ ወድኺ ለምንልና ብሓቂ ንግስቲ ዝኾንኪ ኦ ንግስቲ ድንግል ደስ ይበልኪ ናይ ባህርና ጥንቅሕቲ ዝኾንኪ ደስ ይበልኪ ንኣማኑኤል ኣምላኽና ተወለድክልና ደስ ይበልኪ ጎይታና ኢየሱስ ክርስቶስ ናይ ብሓቂ መተዓረቂ ዝኾንኪ ምሕረት ገይሩ ሓጢአትና ምእንቲ ክሓድገልና ክዝክረልና ንልምነክ ኣለና ዘወልዎ የባርኮት ዘዘበቱ ለመድኃኒነ ክርስቶስ ኢየሱስ ክርስቶስ ንስግሎቱ ወንከልዛዛቲሁ ከመ ይሰናጠው ሚካኤል ወብስራት
ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመው ዘተተንከበ ብርሃኖስ ወተሰቅለ ዲበ ዕፀ መስቀል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመው ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወደመረ በየማናሁ ዳግም ይመጽእ ይኮንን ሕያው እሙታን ተሳሃለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜሰ ወዘልፈኒ ወለዓለመ ዓለም አሜን። ሞት
አትብረቡና ስጋይቀደስ መንግሥትህ ትምጻ ፈቃድከ በከመ በሰማይ ወበምድር ናይ ዕለት እንጀራና ሎሚ ሀበነ በደለውን ከመታደግና በደልና ከደግና ካብ ክፉ አድነን ካብ ፈተና አድነን መንግሥትን ኃይልን ክብርን ዘላለም ናካይማን ወእግዝእትየ ማርያም ናይ ቅዱስ ገብርኤል ሰላምታ ሰላም እልክልሻለሁ። በሕሊናኪ ድንግል ነኪ በሥጋኪ ድንግል ነኪ አደ እግዚአብሔር ጸባኦት ሰላም እልክልሻለሁ። ንጽሕት ከሆንሽ ምሕረትኪ ረከሶን ብሩክ ወእንተ ጸጋ እግዚአብሔር ምስሌኪ ወስብሐት ደስ ይበልኪ ኃጢአትና ተሰረየና አክብር ወልድኪ ኢየሱስ ክርስቶስ እግዚአብሔር ምስለኪ ወብሩክ ፍሬ ገጽኪ ወክቡር ወልድኪ وكما لنا نرسلنا للولد وقالوا أن لك قدوس بصرتهم
አንተ ውስጥ ዘፈነው ለአብላይ ከቅዱሳን መላእክት ከወላ ሐዋርያት ከነጻኑ ዘኩሉ አጥናፈ ዓለም ከመይሱ ወይ ማህ ወንጀል መንግስት ከወይ ፈውስ ኩሉ ደዌ ወኩሉ ሕማም ዘውስተ ኩሉ ሕዝብ ከወይ ዘኑ መስተረከው አዘንክን ማለም ወይ ዘንዚነ አምላክና ወኑ ላደነ ባህነከ ወጥተከ ወአየምራ አያን ተልባቢነ ወህሊና ነወረሰ ደልሏን እንስማ በጥላት ካለም ዘ ቅዱስ አቆተን ሰብባቲቱ አላህ ንግበር በከመ ሰማይ ነኒ ፈይል አለነ የሰማይ ይህን አሐዱ ሰላሳ ወሳኑ ከመንስራይ አበሳነ ህዝብ ከመሆኑ ኩንድዋን ለመንግስተ ሰማያት ብሩክ እግዚአብሔር አባተ ብላ ለማምላክ አሜን ወብሩክ ወልድ ዋህድ ተወልደ ማርያም ቅድስት ለምለም ለዚያን አሜን ወመንፈስ ቅዱስ ጰራቅሊጦስ ተሰሚያት የኩልን ሃሌሉያ
هذا كان فريساويان يقدموا اسمه سبعي خلق አይሁድ ነበረ ንሱ ብለይ ናብ ኢየሱስ መሲሁ መንገር ብጀካ እቲ ኣምላኽ ንስኡ ዝኾነ ሰብ ነዚ ንስኻ ትገብሮ ዘለኻን ኣምላኽ ትገብሮ ዝኽእል ሓደ እኳ የልበን እሞ ንስኻ መምህር ኮንካ ካብ ኣምላኽ ከም ዝመፃኻ ንፈልጥ ኣለና በሎ። ኢየሱስ ድማ ሰብ ካልኣይ ግዜ ውለድ እንተ ዘይተወልደ መንግስቲ ኣምላኽ ክሪኣ ከቶ ከምዘይክእል ብሓቂ ብሓቂ እብለካ ኣለኹ ኢሉ መለሰሉ። ኒቆዲሞስ ከዓ ሰብ ምስ ኣረገ ክውለድ ዶ ከመይ ኢሉ ይኽእል መሊሱ ክውለድ ከመይ ኢሉ ይኽእል መሊሱ ናብ ከርሲ እኑ ኣትዩስ ክውለድ ዶ ይኽእል እዩ በሎ። ኢየሱስ ድማ ከምዚ ኢሉ መለሰሉ። ብሓቂ ብሓቂ እብለካ ኣለኹ ሰብ ካብ ማይን ካብ መንፈስ ቅዱስን እንተዘይተወልደ ናብ መንግስቲ ኣምላኽ ክኣቱ ዝኽእል ኮቶ የልቦን። እቲ ካብ ስጋ ዝተወልደ ስጋ እዩ፣ እቲ ካብ መንፈስ ተወልደ ከዓ መንፈስ እዩ። ካልኣይ ክትውለዱ ብግድን እዩ ስለዝበልኩኻ ኣይትገረም። ንፋስ ናብ ዝደለየ ይነፍስ፣ ዳሃዩ ከዓ ትሰምዕ፣ ካበይ ከም ዝመፅእ ናበይ ግን ከም ዝኸይድ ግና ኣይትፈልጥን ኢኻ። እቲ ካብ መንፈስ ዝተወልደ ዝበለ ድማ ከምኡ እዩ። ኒቆዲሞስ ከዓ እዚ ደኣ ከመይ ክኸውን ይኽእል ኢሉ ሓተቶ። ኢየሱስ ድማ መሊሱ ከምዚ በሎ፣ ንስኻ መምህር እስራኤል ኢኻ ነዚ ነገር ኣይትፈልጦን? ንዛረብ ዝረኣናዮን ንመስክር ኣለና። ነዚ ነገር ግና ኣይትቕበልዎን ኢኹም። ናይ ምድሪ ነገር እንተነገርኩኹም ካብ ዘይተኣምኑስ ናይ ሰማይ ነገር እንተነገርኩኹም ግዳ ከመይ ጌርኩም ክትኣምኑ? ብጀካ ሓደ ካብ
ኢየሱስ ክርስቶስ ጸልዮ በእንተ ሰላመ ቤተ ክርስቲያን ቅድስት ጉባኤ እንተ ሐዋርያት በእግዚአብሔር ጸልዩ እንተ ሊቅነ አባ ጴጥሮስ አቃቤ ምድር አባየ ኤርትራ ወዲበ ርሳገረ አበዊነ ብፁዕ ጳጳስ አባ ጳውሎስ ወኩሎም ኤጲስቆጶሳት ቀሳውስት ወዲያቆናት ርቱዓነ ባበዛቲ ቤተ ክርስቲያን ቅድስት ወማኅበርነ
Thank you.
አቡነ ዘበሰማያት እግዚአብሔር ኩልን ቅዳሴ መላእክት ያርግልን ጎሳ ለበየቃል ሰናይ ጎሳ ቃለ ሰናይ ጎሳ ለበየቃል ሰናይ ዋነድ ቅዳሴ ለማለም አቆባ አብዞ አላም አቡደ አነ ያደ ቅዳሴ ለድንግል አቆባ ነው። በቃለ ድንጋይ አላ ባስረው አነ ያደ ቅዳሴ ለድንግል ወቀውም የምረትና ወፍቅር በዛት ይላል። ከናዘምቶ ምጭር ቁሮም ወጥመዝም በአድ ወቁራን በአማን ቁርባን ውጡ ዘይክሉ ይጣሙን የሁክሙ ለመንፈስ አቆ በመስዋዕት ዘሙ ለቀደም ተአቦ ዘበደም ለብቃህ ወላህማ አላ እሳት ውጡ እሳት ማየዊ ذوت أنا نبدل قبر فقال أساد بلا إلى أمان كان لك هو اسمه فأمان أساد وفي إخلوص كيف تصدقوا إلا ندسات أمم بسرب الوصراله وما ريام بأن ذانا فكرتي وأنا عابد قالت لنا مبلغ كذب أمان وسجه وذب أمان وأبونا نوران سيمان إلا مطلوبا ورياض اسمنا سأناكم أصدقاء من لنا ذهب الكافر ونصنعهم وقوائم أصدقاء من وسنا وفسنا وسبايد مغفر ورك وكتاس ونخذ ولا مريم ذكر وانت كله وانت كتسان كبران لكان ملايك سماويان ويانا صلاة أولادنا وسلم ستسعى ودرس بارك بهذا القرآن تسعى مركز سماويان ويانا وهو من الذين تقام وصف صورة هواء وسلم وهرب آمين ونزل لنا أن نزل نزل هذا الناس أولئك يسوع هم ما نهديك بوسطهم وهم الأبون والأبون الله تعالى محمد عليه السلام وبارك الله سبحانه وهذا الله تعالى وكما سجاد الله وعلى سبيل الصالح وأمرنا سلامة في بلد سعيدا أسلم لله صلى الله عليه وسلم الكريستيان لو أمر الكريستيان كل شيء لكم من الله تعالى وبعثنا كما تسايرا أمرنا عن هدى وعرف نسأل أبونا وأبونا وآتنا هدى وعرف الطيمان والسماء بأطعم ولا لأسنتهم بأطعم القرآن ويدوك وزيت من طوال مساحة من مرات يتمدس كما كنتس أملكنا إسيا وإيرسال السماوي ولو كلهم إلا تقرأوا مسلمين يسوس مرات كنتس أملكنا تسهل عليهم ولو كلهم إلا أمسوا مصوات بكر ومن ذكر وهم ومدينك تذكروا عن هدى كل نسوة إلا صلاة مواقف ولا هل أستسدد وصواوية ولا هزال لك يمر أملاكنا أدنى ولدك ولك يسوس كريستوس لكلهم إلا عزوزنا كما ذكروا بالجاسم وتنهالك لذكروا من يسك سماء ولكن لا تقبل كذكرنا وقفوا عادنا نزلك وبارك رسك رأيهم وألو اسكرا مهرم زيون زالو ذلك Papasat Yapis Koposat
ህዝበ ክርስቲያን ولكلهم تذكروا ملك أبي أستغفر هذا والذي كما يعرف الناس كلهم بقصات ولكان بقصات قصاوت ودياقونات اللي عرفت وكان قال ذو الأمان نفس ومقامت ومسامت ولا بسلطانات ورازت ولناقلوا ولقصات بائلة ونداية أبي ونسل يبيروا وقالوا يروا مسكنا وكلهم من الكريستيان لا يروه وما يبرك الكريستيان مكتوبة ومن بعد سبب أن تأمن وستزاد في مكان أنت زبنك أو ما أستقري سوك كما يعلم سوونه يظهر كل تسلم مكان سماء معين ومكان ساكن ومكان ملائكة فأنت هذا كله ومكان أنت وسلسلة إلا تنظر الذين كفروا وسرقلت أمين هذا المسلم قوله داود وأكل لسلمان كنا تصوت أذكرت وسبوات إلياس سوت إلسا كنت تسلم للناس سياس وكنا نقول ركاب يتلان ودم رفاران نبقون نبقى صيد هسكر ومساح كذبت اليوم وضرب هذا الرجال سواي والدسلاني قوات تسلنا هم تسيد الزكاريا سرهنا تنزم القياس ودمجل أنصار وتنجل زمن بيات مقسم الأولياء مولى سمايت وهتم الملائكة كم كتموا ولا تولنا كم من القصات اللي تنظر وست أنا كهم أنت ولا جمع نقول आपको बहुत चलता नहीं अल्लाह को रुपया जब है हन्ना वया जब दौलत जो अदंगल आपको बता रहा है लेके कमा और अभावियान ले आकर सुहाग साधन अल्लाह के तसन्ना और सूती वजह तसन्ना बरती अदंगल आपको उस समुद्राव तससे अल्लाह हम समय तसले अदंगल आपको से समुद्राव हम सूती अल्लाह से है समय तक अदंगल आपको लेता अमर साधन كما أنت إلا كما جوا أنزلت الله بتسنى وصفت أنت وأدنك الأقوى وراس السلطان تنازلتي الله ملأك سماها وصفت كما تبلغ كائنات ولكان كائنات ودست وأدنك الأقوى ليس تتبرتي تذكروا الله كما يكفي نصها اسمع كما هم كنا فسبب رؤيا نسناتي لليوم كابير أبنوا هذه الجوال بل أقوى برهنا ويدسون كبير ويبلت من بس قدس مثل عليتي فجلل سلل جمعنا هبيتي قال إن ذلك أمرنا عود سنتيو إن ذلك كذا أبره
ሰማዕት ሕፃናት እንዘይ ተሐሰስ በላዕሉ የተወሰቅ በታሕቱ ሀተረው ሰከስት እሳተ መለኮት ዘአልቦቱ ጥያቄው ኢመጠን ወኢሩዶ እንትና ስማ ስለ እሳት ምድራዊ እሳት ዘበቱ መጠን ወወት አካል መለኮት ዘይካሃል ይባሃል ዘንተ አክ ወዘንተ ይመስል አከው ዘወቱ ለመለኮት ክብር ከመፀሐይ ወርድ ወአቅመ ከመሰብእ አላ መንክቦቶ ወነቦር ዲበ አርያም ወሀበ ኢበጽሖም ሊናሰብ ወኢደ መላእክት አእምሮ አኮ ዘወቱ ለመለኮት እንግዳ ወኑ ግን በዋነ ላዕለ ወታሕተ የማነ ወጸጋመ አላ ወልድ ውስተ እንተ በኩሉ በኩሉ አኮ ዘወቱ ለመለኮት ምስሉ ወመስሉ ግቡ አላ ውስተ ኩሉ በሀበተ መለኮቱ አኮ ዘወቱ ለመለኮት ዘበላዕሉ ጠፈር ወዘወታሕተ መሰረት አላ ጠፈር ውእቱ መሰረት ውእቱ አኮ ዘወቱ ለመለኮት ምናን ዋዕተ ርእስ ከመ ይንሣእ እምድር ዘኮነ ውስቴቱ አላ ውስተ እዴሁ ኩሉ ውእቱ በከመ አርአያ ጴጥሮስ አኮ ዘወቱ ለመለኮት እንግዳ ወፍጹም ወዘማን እንተ ድኅ በዘይተርአዩ በዘይትቀመር አላ ግልቦ ውእቱ ነደ እሳት ዘለሊሁ ውእቱ መለኮት እስተነጽእ ወጽሩይ ወቁር ውእቱ ነአምን አበ ፈናዌ ከመ አብ ውእቱ በህላዌ ወነአምን ወልድ ፈናዌ ከመ ወልድ ውእቱ በህላዌ ወነአምን መንፈስ ቅዱስ መኃየዌ ከመ መንፈስ ቅዱስ ውእቱ በህላዌ ሰለስቱ ስም አሐዱ እግዚአብሔር አብ ወከመ አብርሃም ዘይልህቅ እምይስሐቅ ወይስሐቅ ዘይልህቅ እምያዕቆብ አብ ወከመሁ ለመለኮት ይልህቅ አብ ወልድ ወወልድ ይልህቅ መንፈስ ቅዱስ መንፈስ ቅዱስ ይንስም ወልድ ወወልድ ይንስም አብሁ አቦ ከመ አብርሃም ዘይእዞ ለይስሐቅ በከመ ሕገ ፍጥረት ወይስሐቅ ዘይእዞ ለያዕቆብ አቦ ከመሁ ለመለኮት ይእዝዞ አብ ለወልድ በከዊነ አብ ወለአብ ወልድ በከዊነ ወልድ መንፈስ ቅዱስ ኦሪት ውእቱ በመለኮት ዘአብ ወመንፈስ ቅዱስ አሐዱ አምላክ አሐቲ መንግሥቱ አሐቲ ስልጣን ወአሐቲ ምኵናን አብ ወልድ መንፈስ ቅዱስ ይሄሉ አብ ወልድ መንፈስ ቅዱስ ይናገሩ አብ ወልድ መንፈስ ቅዱስ ይሰምሩ አብ ወልድ መንፈስ ቅዱስ ይመክሩ አብ ወልድ መንፈስ ቅዱስ ይነግሩ አብ ወልድ መንፈስ ቅዱስ ይፈጽሙ አብ ወልድ መንፈስ ቅዱስ ይገብሩ አብ ወልድ መንፈስ ቅዱስ ያስተዋልዱ አብ ወልድ መንፈስ ቅዱስ ያቃጡ አብ ወልድ መንፈስ ቅዱስ ይገኑ አብ ወልድ መንፈስ ቅዱስ ያሰለጥኑ አብ ወልድ መንፈስ ቅዱስ ይገውኑ አብ ወልድ መንፈስ ቅዱስ ይስቡ አብ ወልድ መንፈስ ቅዱስ ያለሙዱ አብ ወልድ መንፈስ ቅዱስ ይሙዱ አብ ወልድ መንፈስ ቅዱስ ያነጹ አብ ወልድ መንፈስ ቅዱስ ያጸኑ አብ ወልድ መንፈስ ቅዱስ ይቀድሱ አብ ወልድ መንፈስ ቅዱስ ያጸኑ አብ ወልድ መንፈስ ቅዱስ ያጠቡ አብ ወልድ መንፈስ ቅዱስ ይሄድሙ አብ ወልድ መንፈስ ቅዱስ ይገድሉ አብ ወልድ መንፈስ ቅዱስ ያለብሱ አብ ወልድ መንፈስ ቅዱስ ያመልኩ አብ ወልድ መንፈስ ቅዱስ ይነግሩ አብ ወልድ መንፈስ ቅዱስ ይፈንኑ አብ ወልድ መንፈስ ቅዱስ ያህብቱ ከመዝን አምኖ ከመዝን ተአማን ድማሪ ወሁባሬ እንዘ ይንፍልጥ ወይን ይለል ከመ ይኩን ውእደ ወይፍልጠ ንፍልጥ ወንልሄድ ከመ ይኩን ህቡሰ አኮ ዘንፍልጥ ሰለስቱ ከመ አብርሃም ይስሐቅ ወያዕቆብ አለ አሐዱ ውእቱ ባሕቲቱ ሰለስቱ ጣቤ አኮ ዘንፍልጥ አሐዱ ከመ አዳም እምቀዳሜ ኩሉ ፍጥረት አላ ሰለስቱ ውእቱ እንዘ አሐዱ ህላዌ نحن سمعهم أيهود أبيان والأسمالاويان بقيان إلا يبلغ أحد بسجدة جروا أحد أعكال بإلى قوتهم وران لب منتو نحن اليوم العالمي مطاويان زوزو عمالكم وبزر أغانكم نحن نفضل عمد سنة لكمت بكم مهارنا حواليان نزيبلو هذا هاي ودت هاي من ضد هاي هذا أصل هاي سكتة ولا إلو آم سات ودت መንፈስ ቅዱስ እሳት አሐዱ ውእቱ እሳት ሕይወት ዘማርያም አብ ወልድ መንፈስ ቅዱስ አሐዱ ውእቱ በአጽብዓ ዘበጸዳለ ብርሃኑ ሰሰለ ጽመት አብ እንደ ወይን ወልድ እንደ ወይን መንፈስ ቅዱስ እንደ ወይን አሐዱ ውእቱ ወይነ ሕይወት ዘወቱ እመል ዓለም ሁሉ ዓለም አብ ሀሊ ወልድ ሀሊ መንፈስ ቅዱስ ሀሊ አሐዱ ውእቱ ሀሊ አልቦቱ ትስብእት ከመዝን አምኖ ከመዝን ተአማን ምግባችን አብት እንደነገሩ ለህፃለ ቅዱስ ድንግል በእንተ ጽንሳው ዘመን ክፍለ ኩሉም እንዘንድ ወድንግል ሰብ ሀደረ ተከፍት እሳተ መለኮት በእሳት እሳት ክዳን እሳት ተሆነ ያው አያቱ ወሰብአቱ መንጠላቅ ዘነደ እሳት አይተን ተደለው አይተን ተደለው ወደገን ጎበጭ በማን ወንገበጭ ወጣም እንዘንስት አባል አንቲ መንበር ጭሩባው ያን ጸበረ ቆዜ አቡዳ ነደሳ አይተን ተደለው አይተን ተደለው ሰከፍት እንዘንስት መርአት አንቲ ወከዊነ እንዘለማስ በተከፍት ዘንዘለብ እንበላው ካለ ከመን ህዝን ቃልላት ሐሊል ዝለንግልና ጽሙር ወሰበኤል ዘንተይ በከልና ይስወት ተማካ አውስ ይሁን ወልጅ ቆያም አብሎ ሟዝደም ሷራ ዲደፍቁርቲ ወሰበኤል ካይበኢ በከልና ይረግላ ኢለ ወይጻ በስቡር ወይቅራ መንጠላይ ተንሷራ ዲደፊዳ ቆይሰበ እምነተሳ
ويبصر كما تنمن فكمن فقم ولا يرى سوائه الإنسان فيفكر لنا يسعى من كفن فتاة ويسر المسرق ومراره سمعنا ولو وصف كل أطناف غير هذه الأرض هم الأبصران ويميت موقعه لا أظلم لأمر آله السماء ويعي أنت وكل وكل شيء ويدبر هذا تقاد الله يوم وإذا جن إن تسبات وإن تعناك ما أمكات زي في سنة تربية فهوريا لو تزمت أن أغير قلوم وضوء بحدة فرطها بنسات وضوء بإهرك الله بنساء أرحاك والنساء نساء وضوء بإتكسس ننساء فإن هو تغفناهم فلعنا وستينا في وإذن سبا أنزلوا له ቅዱስ እግዚአብሔር ቅዱስ ኃያል ቅዱስ يولو من يهزيه من وتر ومدان أول رزق أنت من نجل الآن يولو من يهزنه وتزيد هجا زوج من أدمى سايا وسوى أنت من نجل الآن يساتي من يهزيا بس تبقى ويهدي وتر وسوى أنت من نجل الآن يساتي من يهز لا أذكر ويا ثلاث ويا وجب ويستكهات ينتهكات وإذن سبوا أنزل سهاب لك سهاب لمن تسك سهاب
وقدس ومطهر وزنت زيادتك أسرى وسمر وذكرنا زالو مسيا زايراد عني بزنت مسير مسيرنا لفتني ولتني كما يسيبني كلمة لك ولا سكاك وحدثني أقول تطريق وكم هنجلائك أصواك إليك هذا زي أبي معركة مثل زينك أنا ورسي يوم الأسكا وتقوى بس كما استفاد الزريع للناس الله سيبلائك أنكر وتبات يبنى لمن مسكت ونأمني اسمك إلا تقاو مستبتك بسكانك كتسلس لك حينات وليا قرآن أبي يوان نساء أرمي نساء
ولك هو كما هذا من سبب الأسر كمسلم كسر السماء وسبب مطابق السماء ويقول مطابق وكان كل ما قد يقال ما كده بس ما جاء قابل من سبب الرجال أنا ذو كاس والفاسي من هيبان وأبي قبل زيادة ما تنمو الله ودي كلامه وهم واتي ما تيجي الدنيا أنا ذو كلامه ما تبغى فاسي بدانا ويكونوا كلهم هكذا يجون مطابق بدانا باب الزلط كل ذا ولم يصد صواب جانا من ذوك هو الفاسي وهو محاري بس زالوا من قرية سرقيا جرامنا من ذات كذا ذوك من قامنا كل قوم ما تبقى أشكا جمراني وجلال مسرد كلهم ذات كذا سميران من قرية سرق
لما بذلك اليوم من كان هو ما يبغى هو ما يبغى نهاية المسألة ما نسول الزمان سهل عندنا فلسفة عندنا وأنزل رسينا وتعالى وبدأنا ولكل ذكر متذكر ولكل حالنا أبا بوصول أباسنا أبا قول سامعنا كبروا دلنا على بزاهم بها مسلم تقول سلام تقول سلام وأهل الصلاة صلاة تزكى كان وقت في مستقبل كسر سوريا كنا نقول عندنا كل بزاف إلى توقع الموتى إلى وعي بوال كنا نقول من ذلك كريستياني نعرف قوم كريستيان كريستيان ما هم هذا قصص تذكروا في الله كل ما أقول وأهلنا إلا وأهل الصائمين ولا بد كما وأنسى ويقول إننا كل أولاد وأقول كذا وأقول كذا وأقول ما هذا وأقول كما رأى كل ذلك خرجوا كلهم مرا في كامل ممكن هذا لو في نقول هذا بزمن كم كل يوم صار أسمع كل يوم صار يوم يوم سمع لو لا هو سمع كويس كل يوم في هذا وتركم يوم صار في بدون أعمال زلوا له بدون ما الله النبي صلى الله عليه
ዘውቱ ዘእግዚእነ ወአምላክነ ወመድኃኒነ ኢየሱስ ክርስቶስ ዘይትወሃብ ለሕይወት ወለመድኃኒት ወለሰሬት ኃጢአት ዘለይነስምን ዮሐንስ ደም ክቡር ዘበአማን ዘውቱ ዘእግዚእነ ወአምላክነ ወመድኃኒነ ኢየሱስ ክርስቶስ ዘይትወሃብ ለሕይወት ወለመድኃኒት ወለሰሬት ኃጢአት ዘለይነስምን ዮሐንስ ዓለም ወካለ ይቤዙ ቅዱስ ቴዎድሮስ ሊቀ ጳጳስ በውስተ መለክቱ ሀበ ሊያኔዎስ ፈሪሳዊ በእንተ ስጉተ ዚ አምላክ ቃል እስሞ ይዜ ለብፁዕ ጎርጎርዮስ ኤጲስቆጶስ ዘኑሲስ ለአቢ ባሲሎስ በውስተ ሳልስ ድርሳኑ ተጻሕፎ ዘይብል ወሰበኮነ ቃል ሥጋ አምሳለ ሥጋነ ይረሰየ ሎቱ ካልአ ስርዓተ በካልእ አምሳል ዘንትሐት አላ ዘከመ ልማደ ሥጋ አጽንዐ ሥጋሁ በበሊዕ ወበሰቲ ወበቱ አምነረ ኩሎ ከመ ውእቱ ኮነ ሰብአ ዘበአማን ወካዕበ ደገመ ዘንተ ነገረ ውስተ ራብዕ ድርሳኑ ፍካሬ ብፁዓን ዘይብል እስመ ዘኮነ ከማነ በኩሉ ግብር ዘእንበለ ኃጢአት ባሕቲታ ተሳተፈ ሕማመ ዚአነ ዘይደሉ ለህላዌነ ወተወክፈ ለሀበ እስመ ለረሃብ አልቦቱ ኃጢአት ወለተ አዲት ወክፈ ፍትወተ መምድር ሶበ ጾመ 40 መዓልተ ወ40 ሌሊተ ወእምዝ ረሃበ ጊዜ ዘፈተወ ከመ ይሬሲ ላዊሁ ይእስስ ስርዓተ ሰብና ዘዚአሁ ወካዕበ ይቤ አብ ቅዱስ
ወካዕበ ይቤ አብ ቅዱስ አብረክሊስ ኤጲስቆጶስ ዘክስኪስ ዘከመዝ ነገረ ወአግሃደ ንባቦ በውስተ በልዑቱ እንተፈነዋ ለሰብአ ሰሜርኔስ ዘይብስ ቃል ኮነ ሰብአ ዘበአማኑ ያህለገ ህላዌሁ እምኔሁ አላውቱ አምላክ ቀዳማዊ ወኮነ ሰብአ ዘእንበለ ውላጤ ወፈደየ ናሆሙ ለእጓለ እመሕያው ወሞቱ ዘበእንቲአሆሙ ተወክፈ በስሙቱ ዘከመ እጓለ እመሕያው ዘውእቱ ነእሳት የሞት ወመለኮቱ ወኢይደልወነ ንእመን ህሊናነ ባሕቲቶ ከመ ይትፈጸም ላዕሌነ ቃለ ትንቢት ዘይብ በገስጾ አሌሎሙ ለእለ ይረስዩ ርእሶሙ ባሕቲቶ ጠቢባነ አምላክ ምክሉ እምነት አበዊነ ቅዱሳን መምህራነ ቤተክርስቲያን እስመ ኩሎሙ ይተአመኑ በመድኃኒነ ከመ ውእቱ ተወክፈ ሥጋ እምላዌነ ዘውእቱ አሐዱ ምስሌነ አልቦ ዘንተ ባሕቲቶ አላ ውእቱ ተወክፈ ሕማማተ ዘከማነ ወዝንቱ ነገር ክሱት ከመዝ በውስተ መጻሕፍት ቅዱሳን ሶበ ይቤ እግዚእ በእንተ ርእሱ ወበእንተ አመፃሆሙ ለአይሁድ ውስተ ሳልቃን ለተቃጸብዎ ወሰቡኒ ዲበ ጸልየ ውስተ ወበዝንቱ አወቀ ግብሮ ከመ ውእቱ ተሰገወ በሥጋ ሐማሚ ዘውእቱ ኢሐማሚ በህላዊ መለኮት ወአዲ ጸሐፈ ከመዝ ሄሬኔዎስ ኤጲስቆጶስ ሀገረ ስልጥ እንተ አለወት በምዕራብ ወዝንቱ ቅዱስ ሰማዕት ሄሬኔዎስ በልኦሙ ለሐዋርያት ወተሰይመ ኤጲስቆጶስ ወሰርሜኔስ ይቤ በውስተ ሳልስ ርሳኑ ዘነበበ በእንተ አላውያን ከመዝ መሰ ከመባህኩሙ ይሐመቅ አለ እግዚአብሔር በሥጋ ወኢሞተ በሥጋ እጹብ ውእቱ ይትበሃር ከመ ውእቱ ተወልደ እምድንግል ቡራን አብ ተመጠወ መልአክ ዘይደሉ ለምድራውያን የመሰል ተአምን ከመዝ ሕማማት ዘተአገሶሙ በሥጋ ዘውእቶሙ ረሃብ ወጽም ድዋን ወተረፈ ሕማማት ለተወክፎሙ እሙነ ወአቆ በምትሃት ወከመዝ ነአምን አዲከ ውእቱ ተወክፈ ሕማማት ነስ ዘውእቱ ውበት ወትካት ዘከመ እጓለ እመሕያው ወእለሰ ይብሉ እስመ ክርስቶስ ይሃመ ዘይዘበጥ ወይሃመ ዲበ መስቀል ሶበ ተቀነወ በቅንዋት ወተረፈ ሕማማት እንተረከቦቱ ንሕነ ናወግዞሙ ከመ አላውያን ወንተአምን በዝንቱ ኩሉ እስመ እግዚአብሔር ቃል ወኮ እንዘ ውእቱ የሐማሚ በህላዌሁ ወዳይሙ ነስአ ሥጋ ሰብ ይትወከፍ እሎምተ ሕማማተ ወኮኑ አሐደ ምስሌሁ በለውላጤ ወእም ዝንቱ ትምህርት ዘአበዊነ ቅዱሳን በእርቴ ኢልአን ቤሪስያ ዘበትርጓሜሁ ኢማሳኒ ሥጋ ቅዱስ ሥጋው
Maya
Good
وكل ذا يبارك لسموك قدوس በከመ ተጋባይክሙ በዛቲ ዕለት ከማሁ ያስተጋብክሙ በደብረ ጽዮን ቅድስት በኢየሩሳሌም አቃዚት እንተ በሰማያት ወከመ ሰማዕኮሙ ዘንተ ቃለ ቅዳሴ ሀለ ማርያም ከማሁ ያስመክሙ ቃለ መሰናክል ዘሕፃናት ወማሕሌት ዘመላእክት ያጠልል አይጽንተ ብዛት አይመንፈት ባደያ በእክሙ ሀበተ ተክሉ ደባተር ዘንደ እሳት ሀባሃሎ ሊቀ ካህናት ያሃሎ መልክዓ ገሱስ አክሊል ንጹሕ ወአልባስ ብሩህ ዘእተቸኑ እደባለ መሕያው አላ ተምላይሎ እንወቱ ያበክሙ ሀባሃሎ ማሕበረ ነቢያት ቅዱሳን ወማሕበረ ሐዋርያት ሰብካን ወማሕበረ ሰማዕታት ወማሕበረ ጻድቃን ምሩካን ወማሕበረ ካህናት ስዩማን ማሕበረ መላእክት ትጉሃን ማሕበረ ጻድቃን ወመነኮሳት ፍጹማን ወምስለ ኩሉ ፍጻሜ ማሕበረ ቅዱሳን ተላዕለ ኩሉ ቤተ ክርስቲያን ምስሊሆሙ ታቦት ትዶር እንተ ይእቲ ማርያም እንስተርከው እንከ ትዕቢተ ወዘተ ተታለብስ ሞተ ወታወርቅ ሲኦል ናጥር እንከትትና ስለ ንጽሕና ወአቦ ነሰራ ሥጋ ባሕቲቱ እስመ በአንጽሖ መንፈስ ርእይዎ ነቢያት ለእግዚአብሔር በተናጸሩ ገጸ በገጽ ናጥር እንከ አፍቅረው የዋሃት ከመ ሐዋርያት እስመ አፍቀርዎ ለእግዚኦሙ ዘወሃቦሙ ስልጣነ ዘከማሁ ይእስሩ ወይፍትሑ ኩሎ ማእሰረ አመፃ ናጥር እንከ አርምመው በትዕግስት ከመ ማርያም እስመ ውደሳ እግዚእነ እንዘ ማርያም ሰሃሌት መክበልተ ሰናየት ኢሃይልዋ ወእዜኔ ንሳልኖ ለጸጋቤ ጸጋ እግዚአብሔር አምላክነ
أذكري هذا مذكر سيرس كله أذكر منتي ذتوكل بمثلهم وتتأمل ما أدركت وأسمع واستنباط عقل ولا علم وأنا قرر أذكر جنبه من جات التي أنت تبين له محكر وحكر وأهل يرسلهم أذكر جنب الأنباء والرضا وهذا ما ينتهي والتي أذكر جنب الرحابة وسمع من دالي والحسن وكل حصلات وصحات مثله أذكر سائل وأقوى تعبله أذكر مرة وأقوى معه أذكر الأطعام وأقوى للأركان أذكر الإنسان وأقوى للإنسان ويزمين سبو الأول ومن بس يزمين وأذلني ولا آدم
Smelale, Meroto, Ami, Ailu, Zuamare.
ለቤተ ክርስቲያን ቅድስት ዘንዳ ታሪካ ወበዘውካ ወለም ኩራዶ ለሰዋይካ ቱመን ማህደረ ለነገስ ወለመኳንንት ለዘመን ስወለ ቅዱስ ለመጻይኩም ወለ ጸለይኩም ለመላእክቱም ስጋው ቅዱስ ወለ ሰጠይኩም ደመም ኩረ ለዚህና ኢየሱስ ክርስቶስ ይስራይለኩም ኃጢአተኩም ዘገበኩም ባይምሮ አው ባይምሮ ለዛሃለይ ማርኩም ወበዘይ መስልኩም ተስፋ መለኮት ወበዘደም ለህይወት ሰዓት ኢየሱስ ክርስቶስ ወልደ እግዚአብሔር ጸባኦት በድንግልና ሥጋ ነስህት ወበድንግልና ሥጋ ህትን ለዓለም ዓለም እግዚኦ መሐረነ ክርስቶስ ምራስባለሁ ከማ በእንተ እግዝእትነ ማርያም መሐረነ እንበል ከማሁ እግዚአብሔር ያሉ
እግዚአብሔር መስዋዕት ተቀበለ ይቀበልና እግዚአብሔር አሁን የሚታችን ለሮናል እግዚአብሔር ሙታን ብርሃን ማንከል ተገብረ ያለው ለስማት ሀገሬ ወጥቶ ማፍሰኩሉም ተዋል ማር አቡነ ዘበሰማያት በስመ አብ ወወልድ ወመንፈስ ቅዱስ አሐዱ አምላክ አማኑኤል ስለሚያስብ ዛት ይላል ወሉ ሰማይ ተክሊቱ መነኮሳት ቅዱሳን አባ ኢያሱ አባ ዮሴፍ አብዱል ቅዱስ አባ ሚካኤል ወዘበነ ሰማይ ወደረከ ወራሳን ያቡስ ወደረሰ አማአስሉ ወሰንዱ ለዝ ወደረኝት እለት ወነባቲያሙም መንፈሳዊ ሰማይ በረከቶም ይሃሉ ሲያል አለማለ አሜን ሰላም ለኩም ኢያሱ ዮሴፍ ዙሪያን አብዲተ ማኑኤል ዮሴፍ ጻድቅ ዘደብረ ኮራሳን ሶበ ኢየሱስ ልጁ ፈጣሪ ብርሃን ዘቀተለኩም ውሉደ ንጉሥ አብዳን በውስተ ልቦሙ ዘዋ ሰይጣን ወዛቲ ዕለት ተዝከራ ለዲዮኒስ ሰማዕት ወዲያቆናዊት ዘእምሐዋርያት በረከታ ያሉ ሴት አለማለም ሰላም እብ ለዲያቆናዊት ዲዮኒስ እለ እስኪያኑዋ አቤተ ክርስቶስ በስዕለተ ዛቲ ቅድስት በሥጋ ወነፍስ ወተዋሕዶ ለሰማዕት መናድዮስ መንገለ የማኑ ያዕቆብነ ማሪ ንጉሥ በዛቲ ዕለት ተዝካሩ ለቅዱስ መናድዮስ ሰማዕት በተዝካረ አቡነ አፖሊሳርኬሞስ ወአርባዕቱ መነኮሳት በረከቶም ታርቅ ለዓለመ ዓለም። በስመ አብ ወወልድ ወመንፈስ ቅዱስ አሐዱ አምላክ አማስሮ ወረቡዕ ለሚያስብ ዛቲ ዕለት ኮነ ዕለት አይረፍ አብ ቅዱስ መንፈሳዊ ማክሲማስ ሊቀ ጳጳሳት ዘእስክንድርያ ዛቅረቡ ማለት አዘቀረ ተዘምረከ ዘድበ ዘላነበር ወከ ዘንገቴ መሳፍ እንተረሰ ከዚዮ ሳይካመለት ወቀረ ምላው ብላን ዘተረ ነቢያት ቅዱሳን ሐዋርያት ሰባክያን ሰማዕታት ወጻድቃን ደናግል አዲ ወመነኮሳት የሃር ባርኮ ባለም ጓዛቲ መካስ ጋለጋሪ ዴ ቆምኖስ ዘጻን ዛጣሙ በክታት ወደ ዘሳሐቦ ወደ ዘአንቦ ወደ ዘተርጎ ወደ ሰዓት አንዲስ ወደ ዘሰማ ቃል በዘመንበር ጸሎሙ ማርያም አራጊተ ሁሉም ባይዝ ወሬ ማረነ ኢየሱስ ክርስቶስ ሰላም ለኩም ጻድቃን ወሰማዕት ለአይሁድ በዛቲ ዕለት መዋዕለ ዓለም አንተ ወልድ ሰዓት ከመዳሪ በኩሉ ሰዓት በለምሳት ያን ኢየንሳ ሞ ሰላም ለኩም ጻድቃን ዕለት ሁልኩም እድዋንስ በአስማቲኩም ቅዱሳነ ሰማይ ወምድር ሀበ ስላሴ አንቱ ስብርነ ወሰብስሙ ለማርያም ሙሉ ተማጽነ ለክርስቶስ ስጋው ደግሞ አምላክ ደም በሰማያት አምላክ ባይ ወላዲተ አምላክ ሁሉ አምላክ በቀደም አምላክ ሁሉ አምላክ ናዋት አምላከ ጻድቃን ወሰማዕት መሐረነ ለነ አምላክነ እስመ ገብርኤል ከነ ኩሉ አበሳነ አበሳም ላይ እስከምን ይተሰሪጋ የሰላም ሰላም ለያ ለሚታችን ለራዳን በመቀበል ማጥያየ ሞሳንና ድዋን የማወት ወሰይዳየ ገብርኤል ያለ ለሰማይ ወሁሉም ፍሳውያን ሀርያ አቡነ ዘበሰማያት በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስምረ ቤተ እግዚአብሔር ከመይ ሐዲርኩም ከመይ ቀኒኩም
ከመይ መጺኩም አሜን። ልዑልን ሕያውን ዝኾነ ቅዱስ እግዚአብሔር አምላኽና ነዛ ዕለት እዚኣን ነዛ ሰዓት እዚኣን ገጽ እግዚአብሔርን ምስል እግዚአብሔርን ክንዘራረብ ኣብቲ ንሱ ዝኸብረሉ ኣብቲ ስጉን ደሙን ዝቐርሰሉ ሃቤርና ስም እግዚአብሔር ክብፅውዕ ዝገበረና እግዚአብሔር አምላኽና ክብርን ምስጋናን አምልኮን ስግደትን እግዚአብሔር አምላኽና ይኹን። ካብዚ ናይ ቅዳሴ ፕሮግራም ናብ ዝወዲእና ኣለና። ካብዚ መቐፃል ድማ መዝሙር ካብ ካባትና ቤት ትምህርቲ ሰንበት ከቐርበልናይ ክሳብ ንሶም ዝመፁና نامن بعض في المزمر السلاسي أمينا حبيرنا نامن نامن بعض ونامن نامن بعض مزمران نوصابو من بعض بعض ونعمنا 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 منفس قدوس ونعمنا ونعمنا መንፈስ ቅዱስ نعمن بآب ونعمن نعمن بآب ونعمن አሜን። ዝክረ እግዚአብሔር አምላክ በድጋሚ የሚጸኝና አሜን። ሁሉ ዝክር እግዚአብሔር አምላክና ዝክረ ተመስገነን ይሁን። እሺ ባርካ ዘማንሳት ናይለት ሰለስተ ማለት ነው ቀሪና ለና በተቀደመች መዝሙርና ዝማር ስንስላይ ሰይጣን ኃይልና አሜንና It's all
አሜን። ስለ መዝሙር እግዚአብሔር አምላክ አስተዋይ ያስተመስግነው መስራት እግዚአብሔር ወራላጅ ተዘንገት መስቀርቦት ይታቆይ ሰባስ ወን እግዚአብሔር አምላክነ ወተረው ልጅ ኩል ሰዓት ከላይ ነህዋትና መዘምራን ደቅና ዝማሬ መላእክት የስማዓልና ዝማሬ መላእክት የስማዓልና ስምናን ስሞምን ተማሚሉ ድማ መዝገበ ህይወት ይጽሐፈልና ካብዚ ንቕፃል ብሓውና ዲያቆን ትምህርቲ ክወሃበናዮ ኣብቲ ዝበሃለኩም ኣስተውዕሉ ከይትጠፍኡ ከም ዝበለ ቅዱስ እግዚአብሔር ኣብቲ ዝበሃለና ፀኒዕልና ሙሩና ልብና ከፊትና ክንሰምዕ እግዚአብሔር ይሕግዘና።
በስመ አብ ወወልድ ወመንፈስ ቅዱስ አሐዱ አሜን። አይንተ እግዚአብሔር አቦታት ካለ ተቆለሉ ምታው ለተረፈ ዲያቆናት ኩላት ምእመናን አቦታት አዲታት ተቃጥላት አብዞ ድስብራስ አጎኩም ሰማያዊ ጸጋ ከመቀኘሁም ከመሐዲርኩም ከመዘሊሁም ቅዱስ አላህ እግዚአብሔር በአናት ዘሁም አለኩም ዘላለም ዓለም ዘኸረን ተመስገን ይሁን። ቅዱስ አምላክ እግዚአብሔር ካለ ዕለት ቆጥሮ ከሰዓት ሰዓት ነው መስገድ ዘወት አዲሉ ሽምልከ አብዝናይ ቅዱስነት አወር ሰላም ለህብረት ዘምጻና ደቂና ክብር ምስጋና ውዳሴ አምላክ ለተስለተ እግዚአብሔር ላይ በረከትን ረድኤትን ያሌና አብዝን ማራካኒ አብስ ሁላን ያህደር ዝምር ዝምዕት ዝስት እግዚአብሔር መንፈስ ቅዱስ ይሆን ሁላትና መረና መደና ከሰናሃኒ ቅዱስ ዋና እግዚአብሔር አምላክ ይሆንና ራይ ባረገ ለማንቲ ለማሮ ትምህርቲ ከምቲ ቅዳሴ ዝተነበብና ናይ ዕለት ወንጌል ማለት እዩ በወንጌል ዮሐንስ ምዕራፍ 3 ኮይኑ ካብ ፍቅሪ 1 ክሳብ 12 ዘሎ እዩ ኣንስ ትምህርትና ኣኒ ኒቆዲሞስ ብዝብል ክኸውን ማለት እዩ ድሮ ካብ ንፀውን 7 ሰንበት ኮይኑ ማለት እዩ እዚ ሰንበት እዚ ከዓኒ ቅዱስ ያሬድ ብመንፈስ ቅዱስ ተመሪሑ ነዘን ሰናብቲ በናተን ፍፃሜታት ክብል ከሎ ነዚ ዕለት እዚ ከዓኒ ኒቆዲሞስ ኢሉ ሰይምዎ ማለት እዩ ካብቲ ፀወ ድጓ መዝሙር ተላሊና ኮይና ርእስና መዝሙር እንታይ ድብል ሆረ ሃሊሁ ዘሲሙ ብቀዲሞስ ዝብል ኮይኑ ባህሎ ኣሃድ በሲ በሪሳዊ ዘሲሙ ኒቆዲሞስ ይብል ማለት እዩ እዚ ከዓኒ ሓደ ካብ ፈሪሳውያን ኒቆዲሞስ ዝበሃል ሓለቃ ይሁን ነበረ ይብል ተወንጀል ዓንቲ ወይ ከም ሰማዕናዮ ማለት ኢና ሕጂ ባዕረከ ብዛዕባ ሰብ እዚ ነዛ ሰንበት እዚኣ ብዛዕባ ሰብ እዚ ክፅዋዕ ዝነበረ እዚ ሰብ እዚ ከዓኒ ከማይ ተመሃጥኩም ነይሩ ግን ማዕረግ እንደይ ክብሩ ኣብ ከምዚ በፂሑ ሽሙ ኣብ መዝገብ ሂወት ክፀሓፍ ኢሉ ከመይ እንታይ ጥራይና ኩሉ ግዜ ክነስተውዕል ይግባአና ማለት እዩ ቅዱስ ቤተክርስትያንና ብተፈላለየ ዓይነት ብዙሕ ትምህርቲ ትህበና እያ ማለት እዩ እቲ ዝወሃበና ትምህርቲ ከም ታሪክ ጥራሕ ዘይኮና ሒዝና ክንከይድ ንዓይ ኣብ ሂወተይ እንታይ ይጠቕመኒ ኢልና ምስናትና እንተዳ ኣገናዚብናያ ብዙሕ ክንጥቀም ንኽእል ኢና እሞ እግዚአብሔር ክምህረና መንገዲ ናይ ቅዱስ ኣቦ ሒዝና ሽምና ከምኡ ኣብ መዝጊብ ሂወት ከነመዝግብ ከዓኒ እግዚአብሔር ፀጎም ገይሩ ይደግፈና ማለት እዩ ኒቆዲሞስ ተባህለ መን እዩ ተራእየና ከምቲ ወንጌላዊ ዮሐንስ ምዕራፍ 3 ካብ ፍቅሪ 1 ጀሚርና ተንቢብናዮ ፅቡቅ ጌርና እዚ ምዕራፍ እዚ ብጣዕሚ ብዛዕባ እዚ ሰብ እዚ ሙሉእ ሓበሬታ ክንረክብ ንኽእል ኢና ኒቆዲሞስ ዝበሃል መን እዩ ተራእየና ሓደ ካብ ፈሪሳውያን ንብል ኣለና ማለት ኢና ፈሪሳውያን ጥራሕ ዘይኮነ ከዓኒ ሓደቓ ናይ ኣይሁድን መምህር ናይ እስራኤልን ነይሩ ኢና ንብል ዘለና ማለት ኢና ሕጂ እታ ፈሪሳዊት ምንትራዕ ሒዝናያ ቀላል ነገር ኣይኮነትን ፈሪሳውያን ማለት እንታይ ማለት እዩ ፈሪሳውያን መፅሓፍ ቅዱስ ክገልፆም ከሎ ፈሪሳውያን እዚ ብኸመይ ዓይነት ኣገላለፃ እዩ ዝገልፆም ማለት እዩ ካብዞም ፈሪሳውያን እዚኦም ክወፅእ ዝኽኣለ ኒቆዲሞስ ብኸመይ እንተራእየና ንዓይ ንዓኻትኩም ካብ ብዙሕ ጫውጫውታ ናይ ዓለም ጨቢጥ ሒዝና ዘሎ መውፅኢ ኣብነት ክኾነና እዩ እዚ ቅዱስ ኣቦዚ ማለት እዩ ፈሪሳውያን ማለት ካብቶም ቅዲ ማሕበር ኣይሁድ ኢና ኢሎም ብኣይሁድ ዝምከሑ እዮም ማለት እዮም ግና ሽማው ዳ እምበር እቲ ኣካይዶም ከምቲ እግዚኣብሔር ፀውዖም ኮይኖም ከም ዘይተረኸቡ መፅሓፍ ቅዱስ ይነግረና እዩ ማለት እዩ ልዕሊ ዝኾነ ይኹን ነገር ብኦሪት ቅንኣት ኢና ባህርቲ ብሕጉ ሙሴ ኣፅና ቅንኣት ኢና ባህርቲ እዮም ነይሮም ማለት እዩ ፈሪሳውያን ግና ጠቕላላ ነቲ ሙሴ ዝሃቦም ሕግታት ብፅፍሮም እሞ ክትንክፍዎ ዘይከኣል ኢሉ ጎይታናን ኣምላኽና መድሓኒና ኢየሱስ ክርስቶስ ብዙሕ ከም ዝወቀሶም ፈሪሳውያን ኣብ መፅሓፍ ቅዱስ ንሪኢና ማለት ኢና ብፍላይ ኣብ ወንጌል ማቴዎስ ምዕራፍ 23 ካብ ፍቅሪ 1 ክሳብ 36 ዘሎ ተዳሪና ኮይና ስምዕታ ንፈሪሳውያን ዝተገለፀ ኣቱም ጉቡዛት እናበለ ብዙሕ ጎይታ ኢየሱስ ክርስቶስ ብዛዕባ ፈሪሳውያን ተዛሪቡ ማለት እዩ እዚ ጥራሕ ዊና ኣይኮነን ኣብ ወንጌል ማቴዎስ ምዕራፍ 23 ተዳሪና ኮይና
ብምሳሌ ነጊሮም ክርስቶስ እንታይ ኢልዎም ነይሩ እዞም ፈሪሳውያን ንብሎም ዘለና እዞም አይሁድ ንብሎም ዘለና መሰረቶም ከመይ እዮም እንታይ እዮም ኩላትና ክንፈልጦም ይግባአና እዩ ማለት እዩ እግዚአብሔር አምላክ ካብቶም ዝፈጠሮም ህዝቢ ብምሎም አይዛብ ህዝብ ናተይሉ ለመጀመርታ ጊዜ ዝመረጦም እዚኦም እሶም እዮም ነይሮም ማለት እዩ በከመይ እንተራእይና በአቦና አብርሃም ልጅነት ዝነበረ ህዝቢ ማለት እዩ አቦና አብርሃም ካብ ቤት አቦኻን ካብ አዝማድካ ተፈለ ውፃ ናፍታ አነ ዘርእካ ምድሪ ኪድ ኢሉ ካብዚ ይጅምር እቲ ናይ ግዝረት ኪዳን ሂብዎ ማለት እዩ አብርሃም እኮ ልዕሊ 75 ዓመት ረሱ ነቲ ኪዳን ተፈጸሞ ንአብ ደቁ ክትጸንያ ብሸሞንተ መዓልቲ ንኩሎም ጉዘሮ ካብዞም አሕዛብ ጋር ህዝብ ናተይ ከዓኒ ብከምዚ ክፍለ ኢሉ ብከምዚ ዝወፁ እግዚአብሔር ሙሉእ ሕጊ ዝሃቦም ናተይ ህዝበ ኢሉ ዘፍቀሮም ዓብይ ኪዳን ዝኣተወሎም እዮም ኪዳን አቦና አብርሃም ኪዳን ይስሐቅ ኪዳን ያዕቆብ ንብል ብቀሊል ነገር አይኮነን ማለት እዩ ሕጂ በዓረከይ እዞም አይሁድ ንብሎም ዘለና እዞም ፈሪሳውያን ንብሎም ዘለና ናይዚኦም ወገን ምዃኖም ክፈልጥ ይግባአና ማለት እዩ ግና ኩላትና ክነስተውዕሎ ዝግባአና ከምቲ እግዚአብሔር ዝመረፆምን ከምቲ እግዚአብሔር ዝሓርዮምን ከምቲ ብፍሉይ ካብ ኩሉ ህዝብታት ዓብዪ ክብሪ ዝሃቦምን ኣብ ቅድሚ እግዚአብሔር ግና እዞም ሰባት እዚኦም እሙናት ኮይኖም ኣይተረኸቡን ማለት እዩ ተዳሪና ኮይና ጎይታናን አምላኽናን መድሓኒናን ኢየሱስ ክርስቶስ ምስ መፀ ናይ መጀመርታ ተቃረንዎ ሰባት መን እዮም ነይሮም ተባሂልና እዞም ፈሪሳውያን ዝበሃሉ ወገን እዩ ብጣዕሚ ዝገርም ነገር እዩ ንሕና ናይ አብርሃም ውልዳት ኢና እናበሉ ይመኩሑ ነይሮም ብኣፎም ደኣ አብርሃም አብርሃም ይብሉ እምበር ብተግባሮም ጠቕላላ ነቦና አብርሃም ዘይመስሉ ውልዳት ናይ አብርሃም እዩ ነይሮም ማለት እዩ ነዚ በዓረከይ ኣብ ወንጌል ክርስቶስ እንታይ ኢሉ ወይስዎም ማለት እዩ አብርሃም አብርሃም ምባል አይጠቅመኩም ግብረ አቦኩም አብርሃም ተትገብሩ ሰናይ ነገር ነይሩ ነቦኩም አብርሃም ግና ንዓኹም ዘይኮነስ ካብዘን ሃይማኖት ውሉድ ከተንስኣሉ ይኽእል ኢሉ ክርስቶስ ብዙሕ ይብፃዓዝ ተዛሪብዎም ማለት እዩ ንምንታይ ካብዘን ሃይማኖት ተባሂሎም ዘለዉ ተራይና ካብ እዞም አሕዛብ ንእምኒ ቀሪፆም ጣዖት ገይሮም ሰግዱ ብከምዚ አሕዛብ ሃይማኖት ኢሉ ክርስቶስ መሲልዎም ማለት እዩ ምሳሌ ናይዚኦም በዓረከይ ንሕና ብመንፈስ ደቂ አብርሃም ምዃንና በዚ የብሎም ማለት እዩ ሕጂ ካብዞም ወገን እዚኣቶም ሓደ እዚ ኒቆዲሞስ ዝበሃል በዚ ሕብረት ናይዚኦም ዘይተፀለወ ፍሉይ መምህር ሓለቓ ናይ አይሁድን ኮይኑ ክርከብ ቀሊል ነገር ኣይኮነን ብኸመይ በዓረከይ እዚ ዕለት እዚ ብሽሙ ክፅዋዕ ክኢሉ ማለት እዩ ንምንታይ እዮም አይሁድ ክቃረምዎ ነይሮም ንክርስቶስ ተባሂልና ብዙሓት ብትምህርቱ ብተኣምራት ዝገብሮ ዝነበረ ክርስቶስ ኩሎም ተደኒቆም ይስዕብዎ ስለ ዝነበሩ ቅንኣት ሒዝዎም ነይሩ ማለት እዩ በዓረከይ ኣነ ንስኻትኩምን ናይ ቅንኣት መንፈስ ኣብ ውሽጥና ከይሉ ክንገብር ይግባአና ማለት እዩ ቅኒ ካብ ፍቅሪ ክርስቶስ ዝፈልይ ከቢድ ዝኾነ ሓደጋ ናይ ሓጢኣት ምዃኑ በዚ ዕለት እዚ ኣነ ንስኻትኩምን ክንመሃሮ ይግባአና ማለት እዩ በቃ ብቅኒ ልቦም ተመልአ ከቢድ ዝኾነ ፅልኢ ከዓኒ ኣብ ክርስቶስ ኣሕደሩ ማለት እዩ እዞም ፈሪሳውያን ዝብሉ ዘለና ማለት እዩ ብዙሖም ገይሮም ማለት እዮም እዚ ጥራሕ ዘይኮነስ ንትምህርቲ ናይ ክርስቶስ ዝተቐበለ ንክርስቶስ ሰዓበ ካብቲ ምኩራብ ናብቶም ቤት ፀሎቶም ከውፅኦም ጠቕላላ ሕጊ ናውፅኦም ነይሮም ማለት እዩ ብጣዕሚ ዝገርም ግና ካብዞም ሰባት እዚኦም እዚ ሕፉር ሰብ ልክዕ ከምኦም እኮ ፈሪሳውን ሓለቃ አይሁድን እሞኻ መምህርን እኮ እንታኾነ በቲ ክርስቶስ ዝህቦ ዝነበረ ቃል ግና ፍፁም ልቡ እምነት ነይርዎ ማለት እዩ ሓደ ብልሒ ሓደ ጥበብ ገይሩ እዚ ሰብ እዚ እንታይ እቲ ጥበብ እንታይ እቲ ብልሒ ተራእይና ንለይቲ ከውሉ ብምግባር ምሸት ምሸት ለይቲ ለይቲ ናብ ክርስቶስ እናመፀ ክመሃር ክኢሉ ማለት እዩ ብጣዕሚ ከቢድ ነገር እዩ እዚ ነገር እዚ መምህር እናተባሃለ ሓለቃ ናይ አይሁድ እናተባሃለ ኣብ ትሕቲ መምህር ክመሃር መቸም ዘለናይ ዓለም ሕጂ ከቢድ ነገር እዩ በቃ ነትዕቢሲ ተንፊኑ ኒዕቁ ደርቢዋ ማለት እዩ
ንብዙሓት ከምዚ ኸማን ትዕቢት ዝሓዞም ኣነ ከምዚ ከለኹስ ኣብ ክስቶ ደኸዩ ኣነ ከምዚ ከለኹስ ነዚ ደክሰምዕ ዝብል ኣባህላ ንብዙሓት ልብና ደፊንዎ ኣሎ ማለት እዩ ካብዚ ዕለት እዚ ትዕቢት ጠቕላላ ካብ ውሽጥና ክንድርብዮ ቅድስት ቤተክርስትያንና ነዚ ቅዱስ ኣቦ ትምህረና ማለት እዩ መምህር እናተፀውዐ ሓለቃዩ እንዳተባሃለ እንታይ ይገብር ነይሩ ናብ ክርስቶስ ይመፅእ ነይሩ ማለት እዩ መጀመርታ ናብ ክርስቶስ መፂኡ ንክርስቶስ ተዛረቦ ቃል እንታይ ነይሩ ኒቆዲሞስ ተባሂልና እንታይ ኢሉ ንሱ ብለይቲ ናብ ኢየሱስ መፂኡ መምህር ብጀካ እቲ ኣምላኽ ንሱ ዝኾነ ሰብ ነዚ ንስኻ ትገብሮ ዘለኻ ተኣምራት ትገብር ዝኽእል ሓደ እኮ የልዎም ንስኻ ካብ ኣምላኽ ከም ዝመፀኻ መምህር ምዃንካ ኣኣምን ኢሉ ፍፁም እምነት ከረኸበሉ ይንብረ ማለት እዩ ዘደንቕ ነገር ግና ክርስቶስ ብኻልእ ኣማላልሳ መሊሱሉ ማለት እዩ እንታይ ኢሉ መሊሱሉ ተራእዩና ሰብ ካብ ራእይ ግዜ እንተዘይተወልደ መንግስቲ ኣምላኽ ክወርስ ኣይክእልን ኢሉ ቅድሚ ሕጂ ዘይነበረ ክቢ ዝኾነ ምስጢር ክገልፀሉ ጀሚሩ ማለት እዩ ባዕረከይ ናይ እግዚኣብሔር ነገር ተዳሪና ኮይና ናይ ክርስቶስ ነገር ተዳሪና ኮይና ንሕና ብናሓስቦ ሓሳብ ዘይኮነ ስኒ እሱ ብዝደልዮ በቃ ካብቲ ንሕና ተሓሰብናዮ ላዕሊ ቅድሚ ሕጂ ዘይነበረ ፍልይ ዝበለ ምስጢር ይግለፅ ምዃኑ ካብ እግዚኣብሔር ካብ ኒቆዲሞስ መንገዲ እግርና ክንመሃር ይግባአና ማለት እዩ ሐዋርያት በትሕሪኡ እንዳሰዓቡ ትምህርቲ ክርስቶስ ዝስዕቡ ነይሮም ማለት እዩ እዚ ምስጢር እዚ ግና ቅድሚ ሐዋርያት ንኒቆዲሞስ ክግለፆ ኢሉ ማለት እዩ ሰብ ካብ ራእይ ግዜ እንተዘይተወልደ ንመንግስቲ ኣምላኽ ክወርስ ኣይክእልን ብጣዕሚ ጋን ኮይንዎ ማለት እዩ ሰብ ከመይ ኢሉ ካልኣይ ግዜ ወለድ ኢሉ መሊሱሉ ኒቆዲሞስ ምስ ኣረገ ዶ ናብ ከርሲ ኣድዩ ከኣትዩ እዚስ ከመይ ክኾን እናበለ ንክርስቶስ ክመላለሶ ከሎ ይብሎ ብሓቂ ኢሉ ሽዑ እቲ ንፁር ዝኾነ ምስጢረ ጥምቀት ክገልፀሉ ጀሚሩ ማለት እዩ ሰብ ካብ ማይን ካብ መንፈስ ቅዱስን እንተዘይተወልደ ንመንግስቲ ኣምላኽ ክወርስ ዝኽእል ሓደ እኳ የልዎም ኢሉ ነዚ ምስጢር እዚ ክገልፀሉ ከሎ ንሪኦ ማለት እዩ እዚ ኩሉ ምስጢር እዚ ዝረኸበ ኒቆዲሞስ ብኸመይ እንታይ ተራእዩና ናይ ብሓቂ ነቲ ኩሉ ዘለዎ ስልጣንን ነቲ ኩሉ ዘለዎ ሽመትን ምንም ከም ስልጣንን ከም ሽመትን ከይሓሰበ ኣብ ትሕቲ እግሪ ጎይታ ክርስቶስ ኮይኑ ክመሃር ስለ ዝፈቐደ ማለት እዩ ባዕረከይ ኣነ ንስኻትኩም ከዓኒ ብዙሕ ብዓለማዊ ትምህርቲ ላዕለ ክንበፅሕ ንኽእል ኢና ብዙሕ ብሃፍቲ ፍሉያት ሰባት ክንከውን ንኽእል ኢና ማለት ኢና እዚ ኩሉ እዚ ግና ናይ ምድሪ ነገር እዩ ኣብ ምድሪ ይተርፍ ማለት እዩ ንዓይ ንዓኻትንን ዘገድሰና ነገር ግና ናይ ሰማይ ነገር ክንፈልጥ ይግባአና ማለት እዩ ነዚ ባዕረከይ ሐዋርያ ቅዱስ ጴጥሮስ እንታይ ይብለና ኩሉ ሰብ ከም ሳዕሪ ይብለና ኩሉ ክብሩ ከዓኒ ከም ዕንበባ መሮር እዩ እቲ ሳዕሪ ይነቅፅ እቲ ዕንበባ ከዓኒ ይረግብ ቃል እግዚኣብሔር ግና ንዘለኣለም እነብር እቲ ንዓኻትኩም ተመሰረኻልካ እዚ እናበለ ይብለና እቲ ንዘለኣለም ዘንብረና ቃል እግዚኣብሔር ክንመርፅ ከም ዘለና እዚ ዕለት እዚ ንዓይ ንዓኻትኩምን ፅቡቅ ገይሩ ዝምህር ዕለት እዩ እሞኒ ናይ ባሓቂ ኩላትና ልብ ልይና ናብ ቃል እግዚኣብሔር ናብ ቤተክርስትያን ክንጎይ በዚ ዕለት እዚ ቤተክርስትያንና ንዓይ ንዓኻትኩምን ዓብይ ትምህርቲ ትምህረና ማለት እዩ ን5500 ዓመት ዘይነበረ ምስጢር ድሕሪ ልደት ናይ ክርስቶስ ሓድሽ ምስጢር ባዕረከይ ንመን ክግለፀሉ ክኢሉ ማለት እዩ ንኒቆዲሞስ እንታይ ተገሊፁሉ እንተራእዩና ብዛዕባ ምስጢረ ጥምቀት ውልድነት ማለት እዩ እዚ ጥራሕ ምን ኣይኮነን ካብ ሰማያት ምውራዱ ክርስቶስ ማለት እዩ ብድሕሪኡ ኸኒ ብፍርዲ ኮነኔ ናይዚ ዓለም እዚ ከም ዘሎ ማለት እዩ ንኩሉ ከዓኒ ተሰቂሉ ከዓኒ ከም ዝግጀዎ ከዓኒ ኣብዛ ምዕራፍ እዚኣ ብጥቕልል ዝበለ ንኒቆዲሞስ ከረድኦ ክኢሉ ማለት እዩ ብጀካ እቲ ካብ ሰማይ ዝወረደ ኢሉ ምውራዱ ካብ ሰማይ ምዃኑ ገሊፁሉ ማለት እዩ ብድሕሪኡ ንሰማያት ክዓርግ ምዃኑ ገሊፁሉ ማለት እዩ ባዕረከይ ኩላትና ብንፁህ ሕሊና ናብ እግዚኣብሔር ተራ መፂና ከምቲ ንኒቆዲሞስ ዝገለፀሉ ፍፁም ዝኾነ ምስጢር ኣነ ንስኻትኩም ከዓኒ ምግላፅ ንረክብ ምዃንና እዚ ዕለት እዚ ንዓይ ንዓኻትኩምን ዝምህረና ዕለት ምዃኑ ኩላትና ክንፈልጥ ይግባአና ማለት እዩ
ክገርመኩም ፈሪሳውያን እዚ ጥራሕ ኣይኮነን ነይሩ ትውኒቶም ማለት እዩ በቃ ይቃናቀንዎ ሰለይቲ ይሰድሉ ንክርስቶስ ሕልፍ ሓሊፎም ዓቀይታ ወታደራት ሰጊዶም ከምፅዎ ንክርስቶስ ኣምፅዎ ኢሎም ዲኢኾም ማለት እዩ በቃ ብጥናት ልቦም ተመልዩ ማለት እዩ እቶም ወታደራት ግና ክርስቶስ ክዛረብ ክርስቶስ ወንጌል ክሰብክ ምስ ሰምዑ በቃ ልቦም ተረቲዖም ከይሓዝዎ ናብቶም ፈሪሳውያን ተመሊሶም ማለት እዩ ናብቶም ፈሪሳውያን ክምለሱ ከለዉ ኒቆዲሞስ ከዓኒ ምስዞም ፈሪሳውያን በቃ ቅንዓት ብሕጋ ይሁዲና ባህቲ ምስኦም ነይሩ ማለት እዩ እንታኸምኩም ዳዲ የምፃኹምዎ ኢሎም ሓቲቶሞም ማለት እዩ እንታይ መሊሶም ሎም ቶም ወታደራት ኣብ ወንጌል ዮሃንስ ምዕራፍ 7 ተዳሪግና ኮይና ኣብ ፍቅዲ 51 ነዚ ነገር ነዚ ታሪክ እዚ ንሪኢ ኢና ማለት ኢና ከምዚ ሰብ እዚ ገይሩ ዝተዛረበስ ወላ ሓደ ሰብ የለን ኢሎም ቶም ወታደራት ንስኻትኩም በዚ ቃል እዚ ዶ ኣሚንኩም ኢኹም እስከ መርምሩ ካብ መኳንንቲ ካብ ሽማምንቲ ብይሁዳ ምንስ ምን ኣሎ ኣብ ማእኸሎም ግን ምን ኣሎ ማለት እዩ ኒቆዲሞስ ለይቲ ለይቲ እናኸደ ናብ ክርስቶስ ይመሃር ነይሩ ምን ኣሎ ኢሎም ሓቲቶሞም ማለት እዩ ኒቆዲሞስ ግና ሓቂ ዝኾነ ፍርዲ ሓቂ ዝኾነ ምስክር ኣብዚ ሂቡ ማለት እዩ እንታይ እንትራይና ሕግና ንሰብ ቅድን ከይሰምዖ እቲ ዝገብሮ ከይፈለጠ ይፈወዶ ኢሉ ሓቲትዎም ማለት እዩ ድሓር ብልፅ ኢሎም ኩሎም ጠሚቶም ዋ ሳኸ ኢሎሞ ማለት እዩ ከመይልካ ከምዚ ትብል ኣለካ ኢሎም ከዓ ምስ ኒቆዲሞስ ኣበሉሞ በቃ በዚ ቃል እዚ ኩሎም ከዓኒ ልቦም ተለፈነ ካብቲ ተኣኪቦም ዝነበሩ ከዓኒ ፋሕፋሕ ኢሎም ከዓኒ ነንገፆም ከይዶም ማለት እዩ ሕጂ ካብ ኒቆዲሞስ እንታይ ኢና ንመሃር ትራእየና ንሓቂ ኣዝዩ መስካራን ይበሃሉ ማለት እዩ እዚ ኩሉ ክብሪ ዝረኸቦም ባዕልከይ እቲ ዝገበሮ ተግባራት ኣነ ንስኻትኩም ንገብሮ ካብዚ ቅዱስ ኣቦዚ ክንመሃር ይግባእ ማለት እዩ ንሓቂ ክንምስክር ንሓቂ ደው ክንብል ምርጫ እግዚኣብሔር ኣምላኽ ማለት እዩ ሎሚ ግና ዋ ክስቶ እንታይ ክብለኒ ክስቶ እንታይ ክትብለኒ እንታይ ገድሽኒ ኳይና ውሽጥና ተመሊኡ ዘሎ ማለት እዩ እናፈለጥና እንታይ ገድሽኒ እንታይ እዚ እንታይ ትይኒ ብሓቂ ከምዚ ዝኾነኒ እናበልና ዕሽሽ እናበልና ንኸይድ ኣለና ፅባሕ ንኩል ግና በቲ ዝፈለጥናዮ ሓቂ ብዘይምስካርና ብሓቂ ብዘይምንባርና እግዚኣብሔር ንዓይኒ ንዓኻትኩምን ክሓተና ምዃኑ ኩላትና ክንፈልጥ ይግባአና ማለት እዩ ባዕለከይ ካብ ኒቆዲሞስ ብዙሕ ነገር ኢና ክንመሃር ዝግባአና ማለት እዩ ዝዓበየ ትሕትና ኢልና ኣለና ሓለቓ ይሁድን መምህር እናተባሃለ ኣብ ትሕቲ መምህር ኮፍ ምባሉ ካብ ዝዓቢ ትሕትና የለን ማለት እዩ እዚ ከዓኒ ስልማት ናይ ቤተክርስትያን ማለት እዩ ናይ ዝኾነ ሰብ ዝዓበየ ስልማት ትሕትና ምዃኑ ክንፈልጥ ይግባአና ብቃል ግን ኣይኮነን ነዚ ነገር እዚ ብተግባር ክንነብሮ ይግባአና ሎሚ ትዕቢት ኢላ ልብና መሊኡ እምበር ትሕትና ዘለና ሰባት እኮ ግንዴና ሓደ ክተምፅኣት ግዲፍካ ማለት እዩ ብነፍሲ ንኩላትኩም ትፈርደኩም ዘለኹ ማለት እዩ ናይ ባሓቂ እቲ ግዜ ስለዘኸፍር ማለት እዩ ሰይጣን ከም ንዕበል በለና ትዕቢት ከዓኒ ውድቀት እዩ ማለት እዩ ኩሉ ግዜ ትሕትና ክንገብር በቃ ውሽጥና ክነላውሎ ይግባአና ማለት እዩ እዚ ምስ ንሓስብ ናይ እግዚኣብሔር ወገን ኮይና ኣለና ማለት እዩ ትዕቢት ግና ካብ መጀመርታ ካብታ መንበሩ ዝገብርየቶን ሰይጣን ዝስዕር ንዝኾነ ሰብካ ከምኡ ክወድቕ ስለደልዮ ትዕቢት ኣብ ልቢ ኩሉ ሰብ ይዘርእ ዲያብሎስ ማለት እዩ ቃል ይድህበና ምቕባል ዘይምቕባል ንዓና ይኸውን ማለት እዩ ነገረ ትዕቢት ከስማዓና ከሎ ኩሉ ግዜ ናይ ሰይጣን ምዃኑ ፈሊጥና ትሕት ክንብል በዚ ዕለት እዚ ቅዱስ ቤተክርስትያንና ንዓይንና ዓቕሚ ትምህረና ኣላ ማለት እዩ ክገርመኩም ብፍላይ እዚ ዓለማዊ ፍልጠት ምድራዊ ስልጣን ስጋዊ ክብሪ ሃብቲ እንተዳሪእና ኮይና ምስ ቤተክርስትያን ኣዝዮም ዝቃራኑ እዮም ማለት እዩ ሰብካ በዞም ነገራት እዚኦም ተታሒዙ ኣሎ ማለት እዩ ግና ኩሎም እዚኦም ከም ተቐድሞ ኣቢልና ዝበልናዮም ናይ ምድሪ ኩሉ ግዜ ኣብ ምድሪ ተራኪቡ ማለት እዩ ኩሉ ግዜ ሕልናና ንሰማይ ክኸውን ይግብኦ ናይ ሰማይ ክንሓስብ ይግባአና እዚ ዕለት እዚ ንኸምኡ ክኸውን ቅዱስ ፍቓድ ናይ እግዚኣብሔር ኣምላኽ ይሁንና ማለት እዩ እቲ ልዕሊ ኩሉ ከነስተውዕለሉ ዝግባአና ነገራት ከዓኒ ትግሃት ሎሚ ኩላትና ተዳሪእና ኮይና ጾም 40
ቶም ቀዳሞት ኣቦታትና እንታይ ይብሉና ነይሮም ጾም 40 ይደቁሱ ኣይድቀስን ይብሉና ነይሮም ማለት እዩ ወይራ ኣብ ዝኾይኑ እምበር ኣብ ሃገርና ዘወትር ኩሉ ግዜ ብኣገልግሎት ቤተክርስትያን ዝተደኸመት ማለት እዩ መዓልታዊ ሰባት ቁር ይቆምዎ ብዕለተ ሰንበት ብሰዓታትን ብኸምኡ ከዓ ብቅኔ ማህሌትን እግዚአብሔር ክውደስን ክምስገንን ሓድር ማለት እዩ ብዙሓት ኣቦታት ኣዴታት ኣሕዋት ሓትካኒ ኣብቲ ዝገብርዎ ኣገልግሎት ደው ኢሎም ሓድሩ ማለት እዩ ጾም 40 ይደቁሱ ኣብዚ ግን ንርኢ ጾም ጀሚሩ እስካብዛ ሰዓት እዚኣ ሰዓታት እንዳተቆመ ኣብዚኣ ዳሓድሩ ጸሎተ ሰዓታት ዝሰምዑ ሰዓት ሓደ ኣብ ዓድና 8 ምሸት ኮይኑ ይጅመር ብፍላይ በዓል ደብረ ቢዘን ተራኺብና ከዓ ሰዓት 6 ምሸት ዝጅምርዎ ማለት እዩ ከምኡ ኢሎም ኣምስዮም ይሓድሩ ማለት እዩ ተወሰነ ኣዴታት ተወሰነ ካብዞም ትምህርተ ሰንበት ውሕዳት ጥራሕ ይሓድሩ ማለት እዩ ንዓይን ንዓኻትኩም ልዕሊ ኩሉ ከቢድ ጸሎት ደልየና ሕጂ ኣብ ሰዓት እዚ ማለት እዩ ቤተክርስትያንና ብብዙሕ ፈተና ትፍተለሉ ሰዓት ዘላ ብዓብዪ ካብ ዘንዕራዋ ዓለም ብብዙሕ ነገር ምናወፅ ዘለና ማለት እዩ ነዚ ኩሉ ነገር ክህዳእና እግዚኣብሔር ልዕሊ ዝኾነ ይኹን ነገር ብጸሎት ክንተግህ ይግባአና ማለት ከመን ከም ኒቆዲሞስ ብለይቲ ለይቲ ክድቅስ እየ ክዕርፍ እየ ኣይብልኒ ነይሩ እንታይ ዳ ለይቲ ለይቲ ናብ ክርስቶስ እናመፀ ይመሃር ይብሉ ማለት እዩ ነዚ ኮይኑ እዞም ኩሎም ተምሃሮ ናይ ቤተ ክህነት ማለት እዩ ኣብ ፈቆደ ገዳማትን ኣድባራትን እቲ ትምህርቲ ናይ ቤተ ክህነት ኣብ ክልተ ይትኽፈል ናይ ቀትርን ናይ ለይትን ተባሂሉ ይፅዋዕ ማለት እዩ ክገርመኩም ካብቲ ናይ ቀትሪ እቲ ናይ ለይቲ እዩ ሰብ ቀጢፍ ኢሎ ፅዋዕ ማለት እዩ ብለይቲ ኣእምሮ ደቂ ሰባት ቡር እዩ ዝኸውን ማለት እዩ ንክትሕዞ ምቹ ይኸውን ማለት እዩ ብለይቲ ከዓኒ ንእግዚኣብሔር ከተመስግን ንእግዚኣብሔር ከተገልግል ከዓኒ ብጣዕሚ እግዚአብሔር ካብቲ ድልያ ሓደ እዩ ማለት እዩ ብፍላይ ከምዞም ቅዱስ ኣቦ ፖፕ ሲኖዳስ ዝነበሩስ ፍርቂ ለይቲ ኣይትደቁሱ ክርስቶስ መፀሉስ ሽዒ እሞ ኩሉ ግዜ ነገረ ምጽኣት እናሓሰብኩ ነቑሑ ይብሉና ማለት እዩ ነዚኦም ኩሎም ቅዱሳን ኣቦታትና ኣብነት ካብዚ ምውሳድ በሌሊት አንሱ ደዊኩም በቤተ መቅደስ ወባርክዎ ለእግዚአብሔር ለቅዱስ እስራኤል ናበል ቅዱስ ጊዮርጊስ ዘጋስጫ ኣብ ሰዓታት ከም ደረሱ ኣቦና ዳዊት ብመዝሙር 134 ተወደ ሓደ ተናሪናያ እነሆ ኣብቲ ብለይቲ ኣብ ቤት እግዚአብሔር ትቆሙ ኩልኩም ባርኩ እግዚአብሔር ባርክዎ ይብል ማለት እዩ ልዕሊ ዝኾነ ይኹን ነገር ምስጋና ዝደልዮ እግዚአብሔር ንናይ ለይቲ ኣዝዩ ዝፅበዮ ማለት እዩ ናይ ባሓቂ ነቲ ብድቃስ ሞት ዝምሰል ካብኡ ተንሲኻ ምሳኻ ኣለኹ ምባል ምስ እግዚአብሔር ክንደይ ሰናይ ነገር ይሞኒ ካብ ኒቆዲሞስ ንመሃሮ ትግሃት እዩ ኩሉ ግዜ ንቤት ኣምላክ ክንመፅእ ክንተግህ ይግባአና እስከ ደሓን ንግደፎ ሞቲ ለይቲ ንምፃእሲ ወላ ብዙሕ ግዜ ቦና ተዛሪቦም ረብሪቦም ተኣምረ ማርያም ስሩዑ ኢሎም ነዚኣ ክንሰምዕ እኮ ኣይበቃዕና ዘለና ኩና ማለት እዩ እዚ ከዓ እንታይ ተራእዩና ትክት እዩ ሓንቲ ሰንበት ሸዓንዲያታ ድቃስና ንብል ንኸውን ኢና ዘለናው ነገር እዩ ንሽዱሽተ መዓልቲ ብላይና ክንሰርሕ ጥዕና እንዛሃበና ንሸውዓይቲ መዓልቲ ትካት ንኣምላክ ክንውፍያ ዝዓለት እዚኣ ምርጫ እግዚኣብሔር ምዃኑ ኩላትና ክንፈልጥ ይግባአና እሞ ካብዚ ቅዱስ ኣቦ ትዛዓበየ ትምህርቲ ንምሃሮ ትምህርቲ እንታይ ተራእዩና ኩላትና ከምትሱ ብለይቲ ተጊዩ ቃል ቅዱስ ወንጌል ካብ ክርስቶስ ዝመሃር ዝነበረ ንሕና እውን ብለይቲ ተጊና እንታይ ክንገብር ኣለና ኣብ ቤተ ክርስትያንና ክንርከብ ካብዚ ዕለት እዚ ዓብ ትምህርቲ ንወስድ ማለት ኢና ከም ተቐድም ኣቢለ ዝበልኩ ንምስክር ከዓኒ ሓቀኛታት ክንከውን ኣለና ከም ኒቆዲሞስ ማለት ኢና እዚ ኩሉ ብምግባሩ ከዓኒ እቲ ዝዓበየ ስልማት ዝረኸቦ ኒቆዲሞስ ብኒቆዲሞስ ኣቢላውን ቤተክርስትያንና ዝተሰለመቶ ስልማት እንታይ ተራእዩና ስጋብ መስቀል እሙን ኮይኑ ተረኺቡ ኒቆዲሞስ ማለት እዩ ምስ መተ ኩሎም ሐዋርያት ፋሕፋሕ ምስ በሉ ማለት እዮም ዮሴፍን ኒቆዲሞስን ናበየን ከይዶም ናብ ጲላጦስ ከይዶም ስጋ ኢየሱስ ክርስቶስ ክንወስድ ፍቐደልና እዮም ማለት እዩ ብጣዕሚ ዘደንቕ ነገር እዩ ኣዝዮም ኣብቲ ግዜትስ በቃ ኣይሁድ ሓንሒኖምሎ ኣብ ዝነበሩ ሰዓት ፈሪሳውያን ቀቲሎሞ በቃ ኣብ መስቀል ሸንኪሮሞ ማለት እዮም ዮሴፍን ኒቆዲሞስን ግና እንታይ ገይሮም ብትብዓት ናብቲ
ኣሳዝ ኸይዶም በቃ እዚ ስጋ ናይ ክርስቶስ ክንወስድ ካብ መስቀል ፍቐደልና ኢሎሞ ማለት እዩ ተፈቒድሎም ከዓ ዝዘለና ነገር ማለት እዩ እዚ ሎ መዓልቲ ተቐደሰ ቅዳሴ ማርያም በዓለከይ ካብ ዘገርመኩም ከምቲ ዮሴፍን ኒቆዲሞስን ምስጋኻ ዝገነዝቦ ከምኡ እንከውን ኣብ ከዓና ንዝብል ነዚ ቃል እዚ ሃይለ ቃል ንምርካብ እዩ እዚ ቅዳሴ እዚ ሎ መዓልቲ ኣዚዝዎ ማለት እዩ ናይ ባሓቂ ከዓኒ ንዝተፈቐደሎም ማለት እዮም ኩሉ ከምቲ ሕጊ ልማድ ናይ እስራኤል ገይሮም ከዓኒ ከም ተራ ሰብ ክገንዝዎ ጀመሩ ማለት እዮም ክርስቶስ እንታይ ኢልዎም ሽዑ ኣቱ ንዓይሲ ከም ተራ ሰብ ዲኹም ክትገንዝን ኢልዎም ሓድሽ ምስጢር እዚ መፅሓፈ ኪዳን ተባሂሉ ዝዓበየ ክብሪ ናይ ቤተ ክርስቲያንና መእተው ናት ተዋሂቦ ዘሎ ቅዱስ እግዚአብሔር ቅዱስ ኃያል ቅዱስ ያው ዘይሆን እናበልኩ ጉኖዝ ኢሎ ስጋት በፈጸምታ ናይዚ ትምህርቲ እዚ እዚ ኩሉ ክበዚ ክረክብ ኢሉ ማለት እዩ ኒቆዲሞስ በዓረከይ ፀጉሩ በረኸቱን ናይዚ ቅዱስ ኣቦ ኣብ ዝኩላትና ዓድር ፍቓድ ናይ ኩላትና ይኹን ማለት እዩ ከምዚ ኣቦ ዝኸኣኒ ኩላትና እትሱ ዝኸደን መንገድታት ክንከይድ እሞ ናይ ባሓቂ ሽምና ኣብ መዝገብ ህይወት ክንመዝካ እግዚኣብሔር ብፀጉ ገይሩ ይደግፈና ከምቲ ቅዱሳን ኣቦታትና ዝብሎ ኣቲቃ ትወቆ ለጠሊብ ይትበሃል እሞ ብለባም ሓንቲ ቃልያ ብዙሕ ክትንተን ምስተኻለ ነይሩ ማለት እዩ ግና እሱ ኣይኮነን ካብቲ ተባሃለ ነገር ንእሽተይ ታዳሓዝናያ ብተግባር ክንገብራ ከለና እዚኣ ህይወት ትህበና እሞኒ ሰማዕቲ ጥራሕ ዘይኮና ትንሰምዖ ቃል ከዓኒ ብተግባር ክንነብረሉ እግዚኣብሔር ብፀጉ ገይሩ ይደግፈና ዝመሃረና ዝመዓለና ዝገሰፀና ከዓኒ ክብርን ምስጋናን ውዳሴን ኣብ መውተን ቤተ ስደትን እግዚአብሔር አምላኩን ስብሐት ለእግዚአብሔር ወላዲቱ ይኩን ወመስቀሉ አብ ክርስቶስ ስሙ ለእግዚአብሔር አምላክነ ወተሩ ጊዜ ወንሳ በስመ አብ ወወልድ ወመንፈስ ቅዱስ አሐዱ አምላክ ከመ ይጸኒሕኩም ንሓውና ቃል ሕይወት የስማዓልና ቃል ሕይወት የስማዓልና አሜን ቃል ሕይወት የስማዓልና ስምናን ስሙን ደማሜሉ ድማ ኣብ መዝገበ ሕይወት ኣፍታ ዘይትሓልፍ ኩላህና እንምንያን ንፅብያን ቤታኡ ይሰይመና ካብዚ ብምቕፃል ሓበሬታ ኣለና ካብ ንኡስ ሃገረ ስብከት ዝመፀና ዘይኮነ ኻነ ንኩልን ኣብያተ ቤተ ክርስቲያናት ዝመፀን እዩ እሱ ከዓ እንታይ እዩ ንቤተ ክርስቲያን ብዘይተደልየ ምጥቃን ንቤተ ክርስቲያን ንምልአን ማለት እዩ ንምልአን ኣብያተ ቤተ ክርስቲያናት የንሕና